ينما خلالي وعمريرو وكورجن همل سجى ندها فاتكيرو داندن ينما خلالي وعمريرو وكورجن همل سجى ندها فاتكيرو ورلا نقلي لانا نقل لاقشا كبرت سدران أبنوك كنقرايت عنكسو ينا جراتك ينحلبت انقسو وريقيت وشرحن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو ترارب شخري وكداقل وانتراو وتقطو قدام مقب وعباي لقان سرفو ينا عقلو تحسيرو ينا عقلو كنجقوهم بنقو ولو شخصهم بخبر نخبل تسكرو تقتلت لبا نخلت قانو ينا أرسبت قنين ولا وليد انترمو وانت ليغلق وانت للا بلد برقنين وسوردك رخا كوني واضح لالي بلدت فروخا دي مكاني الشحلاني وبريلة فردا بريخ وراك لانا وقوة تمسن ينقنايا كرام سلام تخطاتلتنا إذا channel كما يتخونوا تبوكت كونوا ناي ووترو تمنيتنا يوم أمبار لومون كم وترو العلا قداس النزل لوم زيناتاتن مسو زخيت عمي قتنتنان حزنا لكم قريبنا لنا ذات سمعوا صنعكم أزياء مساتي الدرفيا أي وش بلين تسمعونيركم صلاحيخا كما يجيركم أغلق كايفتن مستيرنا عودنا يزبير ترى ما حدنت مخانة تقلت كل تي أبقى ميخا كدبوس حتى دليل ما حدنت تحسكات رايات ونلعب حكت عمتي ناي أطوين ناي هنأن دسيات ولم تدرفي كمدما أنا زردو ناي هجراو درفتات كاب كل قانق خمس إدلي يجنا قانق حصرات مسلسلني ريكومند كباريهم. So قربتنا زغد وزلو عندارك كايدا مجلس كاي زي بلوجن it's okay مجمريو ما يكونون موداتهم دماغ خوناي مثلاً بعبيو جن أب عالمنا زغية زلو كنتا تدبيبكا نتاب عالم زغية زلو سريقهم يوم كمو أكتر قبر زفتن زلو مهنياتو ناي مقبات الزبن متي سلو زلو حاحي لخيات مثل زي العالم نعوز الرقاقز دما كريكمي مجمريا جن بتصبغ زينا كنجمرينا ويون بدس بالزينا هنجمرينا let's go. If you think Saudi Arabia is all about oil and sand dunes, think again. The kingdom is cashing in on a different kind of gold rush, tourism. And if the numbers are anything to go by, it's proving to be quite the gusher. In 2019, Saudi Arabia threw open its doors to leisure tourists. So انتهي نرى لنا مجببزحت جزء مع كلاي مبرع كبحال كله كم زي ناي عقرقر ندادي قلت راي كابوتات مبارك حل فتراونا زي بلوم جيروز مسللو مچم إرترا أب أزيو عقداس بوتا يا زلا كنبل كلنا نخنق قانن إلنا يكونان السود رايقنا يكونان أب إرترا نشتي قطباو بقاسن دحر جميرنا بقليلون لعلكم ونشافينا سلامتكم بلا اللهم أكبابي خاز قبر زلو قعزو كتريو خلغا تابو بزح كتربع تخليها نابنت حجي لو متى كريكمي سعود عرب زبال هاجر مچم إسرائيل إيران قال ملك بحال كله بتبوتات معات عقرقر كم زلون إسرائيل 4 دما ناي زي رق عمت يعني إيراني نتبع كلام مبرع ونترينا مالتي أب غزة قبر زنبري بنصاروا أبعد سعود عرب مچم سعود عرب بحال كله بندادو زفلات حجري not anymore أبزو وانزي بتوريزم كابنا يندادن العلي أتاوخ قبر خيلهم بتوريزم يزب لكم زلو سعود عرب سي سعود عرب ولا إمارات ولا كلهم مسلمون متر بدا كوي ولا حنت يبلو من دحر خيتك دقخت وصاي تخنيها صحيح من بس هاي باك تغلل كتب لك تخليها بخميد ايز توريزم صرح لهم زلو سمعسكي زعبير ترخخ زعربيه اسمعني مسكي this is very interesting development. Arabia threw open its doors to leisure tourists, trading its oil barrels for boarding passes. Despite a pandemic hiccup, the country's tourism sector has skyrocketed. Last year, tourism alone accounted for a record 11.5% of the kingdom's GDP.
International visitors splurged nearly 57% more than the previous year. Now, this is according to the World Travel and Tourism Council. حجي سعود عرب كنرى خلنا توريزم هندبتاي وي حدش يكون توريزم في سعود عرب سلامتاي مكان مدينة نوصل زلو ناي اسلمنا نزبنات زقصله نقدت አለው ስለዚህ ምንጭ ላይ ቱሪዝም አለው በትሕጂ ቀይሮ መዘሎ ቱሪዝም ሞር ሞደርን አይነት ካብትናይ ሃይማኖታዊ ፍሊ ብዝበለ ኣብ ካልኦት ከተማታት ብፍላይ ድማ ሪዞርትስ ኣብ ገማግም ቀይ ባሕሪ ብዙሕ ነገር ይሰርሑ ከም ዘሎ ጀስት ራይዎ በቲ ብፀጋም ዘሎ ኣብ 2014 11.5 ናይ ቆጠቦም ጅድፕናቶም ካብ እንታይ መፅዩ ካብ ቱሪዝም ማን ነዝክር ከለኹሲ كن من تاي potential كم زلنا كويس راني إيرتراسي كل نجاري زلوا أمين يجي أب سمعت إنه توتناي politica قدايس إنه لكريان دي إذا قدايس يات بوجي رخب سلا دليل اللهم سلامتاي كابز نجارزي نفس وقت في إيرتراوك مهارز خلاله ده حنش مع يومه انت عن استراتيجي خطر له. But this isn't just about the 5-star hotels in Riyadh or luxury shopping in Jeddah. Enter Asfar. It is the latest tourism investment startup backed by Saudi's sovereign wealth fund. It is on a mission to make even the lesser-known parts of the kingdom a hot-ticket destination. By 2030, Asfar plans to add 2,000 hotel rooms and to bring in 5 million new tourists, all while spending somewhere between $40 million to $107 million per project. Saudi Arabia has set a bold goal of 150 million annual visitors by the year 2030. All of this is a part of Crown Prince Mohammed bin Salman's Saudi Vision 2030. This حجي انتاي نري لنا زي MBS بحال ويون رأينا MBS محمد بن سلمان بعشرة ثلاثة أو تيوزلو كاب أبكتشنا 10 مليون فيزيترز ويكا جايشن تنيروما من 3 مليون كدايبو كباب كل التشع زخون ناي توريزم زخون هوتيلات كسرح مخانون حدشت ريزورتس كسرح مخانون بزح نجار كجبرو يقايو كم زلوا نزن خجبرو دما رجعتن سلامنا بتزوبان كل يسعر له لعلو كل دونالد ترامب نبعلو حدا عبي 5 ستار هوتيل دي بلوتس هوتيل بروبرتي كسرح مخانون تناي ترامب كامباني ناي تناتو ناي ريل استيت كامباني أبو ينفسق جبر مخانو درو تودي له البروجكت مالتي سو انتينا نرجع سعود عرب نعمتات زقصله قطباناتو محورناتو ويون تمسرتناتو اب نداد استمرقسي نيرو كاب نداد بزاكبو ገንዘብ ግን ዳይቨርሲፋይ ክገብርሎም ካበይ ይقدحوا ለውዚ ኢማራት ዝበሃል ሃገሪ ካብዮም ቀዲሖሞ ኢማራት ዝበሃል ዱባይ ዲዩ አቡዳቢ እንድሕርኸት ካሎሚ ማለት ናይ ቱሪስትስ አራግጽ ምቹውን አይኮነን ኣብዝዋን እዚ አና ስዊዘርላንድ የዝኸመ ስዊዘርላንድ ማለት ኣብ ዓለም ዝኸበረ ሃገርን ዝኸበረ ከተማታትን ሆቴሉ ይኹን መናብሩ ስዊዘርላንድ ነፍስ ወከፍ ከተማ እዚ ክቡር እዩ ዱባይ ግን ምሳና ዝወዳደር ክብር ኣለዎ ካብ ኖርማል ዝተበገሰ እዩ ካብ ምሕር ናይ ቱሪስትስ ብዝሒ ዝተበገሰ እቲ መናብረ ናይ ዱባይ ክቡር እዩ ኣነ ብስራሕ ስለ ዝመላለሰው ይርየ እቲ ቦታ እቲ ነገራት ክቡር እዩ ኣብ ዱባይ እንታይ ኣሎ ዝርአ እንድሕር ኢልካ ኣብ ምድረ በዳ ገዛውቲ ስለ ዝሃነፁ ጥራይ እቲ ገዛውቲ ኣብቲ ውሽጢ ኮይንካ ካብ ሓደ ሾፒንግ ሞል ናብ ካልእ ስካይ ቪው ዶ ገለ ተባሂሉ My goodness. ኤርትራሲ ጎደና ሓርነት ጥራይ ጽቡቅ ጌርካ እንተ ጌርካዮ ኣብ ዱባይ ካብ ዘሎ ዝበለጸ ኮነልካ ይኽእል ጎደና ሓርነት ካብቲ ናይ ጌጋ ይኽላለይ ካብ ከባቢ ነቕፋ ሃውስ ጎደና ሰማዕታት ጀሚርካ ንዑ ጽቡቅ ጌርካ ቤላ ጌርካ ነቲ ጽርግያን ማርቻ ቤዲታት ናቱን ቤላ ጌርካ ተሰረከያ ምስ ጎደና ሓርነት ጌርካ ጥራይሲ ንቱሪስትስ ቤስት አትራክሽን እዩ ስለምንታይ መብዛሕትኡ ሰብ ርግእ ኢሉ ክንቀሳቀሰሉ ዝኽእል ወክ ገብረሉ ዝኽእል ክሰኣለሉ ዝደሊ ገለ እዩ ዝደሊ ኣብ ቱሪዝም جملة كم دما بدحري قدنا حرنا زلو بتنا دحري كاتدرال زلو عشماتي فلطني أنا 4 عامات راي تقميتها بس مرة ينفرس الله كله فلطي كلني so isn't the real زلنا أنا سحر هذا جزء نزام منستر توريزم تزبوني كويزبل مالتي ولا نوع بروموت كقبر لهم سبجاق جورجيا نزود دايز السرحة لازم لنا قدم تدبنا خباني نعمل سلامتكم بلا الله مسيلكم نزل توريزم زفلت رايك صار حزقل أبي أفترض زلو هاي فلطوا أنيم قال يبلي اللون جن to some extent التوريزم زبال اب عالم دزوره شبيك مرح زلو كريو كخل الله بعالم كهل انت يقبروا معناته عبد دبي كيت كان زر ነገር ያለን ማለት አፓላሶና በገለ ይخطይ ኤርትራ ግብ ተፈጥሯ ብዙሕ ጽቡቕ ነገር አለው ሕጂ watch out ጽንሕ ንበል ኤርትራ ጸገም የብላን ወይውን እገዳ የብላን ይብለኩም ያለኹን ኤርትራ ብዙ ጸገማት አለው I understand that ናይ ኤርላይን ጸገም አለው ናይ ትመገሻ እዚያ ስምዑ ላይ ደሓን ሓደ ግዜ ቁርብ ኣብ ስምዒታቲና ንዛረበ ዘረባሎ ምክንያቱ
ንነገራት ብጽቡቕ መንገዲ እንተደይሒስካዮም ኩሉ ግዜ የጋግዩኻ ሰላምታይኩም ብላለኹ ሓንቲ ቪድዮ ኣላ ኣብዚኣ ብዙሕ ግዜ ኣነ እውን ኣብ ሃንደበት ተዛሪበ ዝጋግዮ ኣብዚ ስምዕዋ እስከ ክሳብ ሕጂ ሞቶረ ናይ ማይክ እንገዚ ጉዳት ሞቶረ እዚ ሞቶረ ማንም ነጋዳይ መፁ ዝገልጹ ከይንገዚ ንእገድ ነርና ታይም ጦዚ ገዳዚ ነዛ እቲ ኩንነት እዚ እዩ ግን እንታይ ንኽንብል ኢለ ሕጂ ሎሚ ወይ ፅባሕ ትግበር ማለት ኣይኮነን እዚ ግን ቱሪዝም ኣብዚ ሓለፈ እውን ዛ ሪፖርት እዚኣ ምፅአኩም ነይረ ንኤርትራ ልዕሊ ካብ ኩሉ ዘለዎ ናይ ቁጠባዊ ኣድቫንቴጅስ ወይ ኩሉ ዘለዎ ፀጋታት እቲ ዝበለፀ ምንጭ ናይ ዕቤት ናይ ኤርትራ ቱሪዝም እዩ እቲ ዝበለፀ ዝብለኩም ዝበለፀ ጥራይካ ኣይኮነን እቲ ዝቐለለ ሴክተር ናይ ቁጠባዊ ዕቤት ናይ ኤርትራ ቱሪዝም እዩ we need to believe on this ኣብዚኣ ክሳብ ዘይኣመነ መንግስቲ ኤርትራ ወይ እውን ኣብዚኣ ኣተኪሩ ክሰርሕ ክሳብ ዘይከኣለ እቲ ንደልዮ ዘለና ዕቤት ክደናጎ እዩ ብሕርሻ ዲጋታ ሰሪሕካ ኩሉ ዝስራሕ ኣሎ ንሱ ግን ኣብ ሓንቲ ላይ ኣብ ሓደ ግዜ ዝሰርሓልካ ኣይኮነን እቲ ዝቐልጠፈን ዝቐለለን ቁጠባዊ ዕቤት ናይ ኤርትራ ካብ ቱሪዝም ክመፅእ ዝኽእል ካበይ ዝመፀ ቱሪዝም ፀዓዱ ከመይ ጌርና ኢና ክንምፅኦም ኣይምፅኡ ኤርትራዊ ቱሪስት ንብሎ ዘለና ኤርትራዊ ኣብ ኤውሮፓ ዘሎ ኣብ ኣሜሪካ ዘሎ ኣብ ኣውስትራልያ ዘሎ ኣብ ማእከላዊ ምብራቅ ዘሎ ኣብ ኣፍሪካ ዘሎ ክንደይ ካፒታል ዘለዎ ኣለና ኤርትራ ታዛ ዓብየት ብድሆ ኮይና ታዛላ እዚ ናይ ኤርላይንስ እዩ ኤርላይንስ ስለዘይፍቀዱ ዘለው ከምቲ ዝድለ ምንቅስቃሳት ስለዘየላ ኣብቲ ሃገር ምስቲ ገዳ ዘሎ ምስቲ ገለ መለምበር እታ ዝበለፀት ነዛ ሃገርና ናብቲ ዝለዓለ ቁጠባዊ ግስጋሴ ከተምፅኣ ትኽእል ቱሪዝም እያ ኣብ ቱሪዝም ዝለዓለ ክስራሕ ትኽእል ኣሎ and I am saying this again and again ገለገለ ሰባት ኣለዉ ኣብ ናይ መንግስቲ ስራሕ my goodness ንመንግስቲ ናይ መንግስቲ ሰራሕተኛታት ኣይኮንና ንሕና እንታይ ኢና ንብል ዘለና ሓሳብ ኢና ንህብ መንግስቲ ኤርትራ ክሰምዖ ድያ ይሰምዖ ነዚ ናተይ ክሰምዑ ዝሰምዕዎ ግዜ ዘለዎ መራሕቲ ኣለዉ ኢለ ይሃምኒ እቲ መንእሰይ ግን ክርድኦ ክኽእል ኣሎ እዚ ቤት ትምህርቲ እዩ እዚ ናተይ ቻነል just ኒውስ ጥራይ ዝወሃበሉ ይኮነን ካብ ኩሉ ዓለም ክንመሃር እየ ዝደሊ ኢፍ ስዑድ ዓረብ ኣብ ምድረ በዳ ቱሪዝም ሰርሓሎም እንተሎ I am pretty sure ኤርትራ ብታሕቲ ገማገም ባሕሪ ደስ ዘብል ገማገም ፅሩይ ገማገም ባሕሪ ዘለዋ ኣብ ከበሳታት ድማ ደስ ዘብል ወይዘር ዘለዎ ፅባቐ ዘለዎ እሞ ካብ ብናይ ጥልያን አንቲክ ተሰርሐ ትሕቲ ቅርፂ ዘለዋ ከተማታት ስለ ዘለዋ we really need to invest a little bit of money ቁርብ ትለይ ገንዘብ ካብቲ ዘሎ ወላ ካብቲ ቀዳምነታት ቀይርካ ኣትሊስት ነስመራ ጥራይ ነተን ሜይን ቦታታት ጥራይ ምስኽኻ እንተዝግበር እዚ ቁፅሪ ረይዎ 552,000 ተጓዓዝቲ ኣትዮም ነይሮም ኢልና ኣብ 2024 ካብዚኣቶም ጥራይ ብውሕዱ 2,000 እንድሕር ኣጥፍዮም ሓደ ካባቶም 1.1 ቢልዮን ዶላር ንብል ኣለና GDP 1.1 ቢልዮን ኣብ ቁጠባ ናይ ኤርትራ ዓባ ኣገዳስነት ዘለዎ እዩ ሜይቢ 10% 20% ክኸውን ይኽእል እዩ ኣብ ዓመት ንብል ኣለና ማለት እዩ ስለዚ ነዚ 552,000 ዘሎ ኣድቨርታይዝመንትን ፕሮሞሽንን ቁሩብ ከዓ ከምዚ ኮሚኒኬሽን እናገበርካ ነቲ ሰብ ንክመፅእ እንድሕር ደፋፊእካዮ ነቶም ዝመፁ እንድሕር ሓጊዝካዮም ወላ እውን ሮድ ትሪፕስ እናገበረ ከምዚ ሕጂ ዝገብርዎም ዘለዉ ንባፅዒ ዝወስድዎም ዘለዉ ንከበሳታት ዝወስድዎም ዘለዉ ከምኡውን ንጋሽ ባርካ ዝወስድዎም ዘለዉ እዚታት ድሕር ጌርካ ድማ መመሊሱ እቲ ሰብ ስዕበት ክገብሮ እዩ ነቲ ዝተገበረ ድማ ብዝተፈላለዩ ሶሻል ሚድያ ብኤሪ ቲቪ ድዩ ብኤሪ ሊንክ ድዩ ብካልኦት ጌርካ ከተውፅኦ ተጀሚርካ ነዛ 500 ዘላ ናብ ሚልዮን ከተደይባ ትኽእል ኢኻ ኬስወት ነታ 500,000 ናብ ሚልዮን ተደይብካያ we are talking about 2.2 billion እዚኣ ካልኩሌሽን ነፍሲ ወከፍ ሰብ 2,000 ዶላር ይዘጥፍ ኢሎም ገምጊሞሞ ስለ ዘለዉ እምበር ኣም ርግፀኛ 5,000 ዘጥፍ ኣሎ 10,000 ዘጥፍ ኣሎ ልዕሊ ዘጥፍ እውን ኣሎ ስለዚ እቲ ቁጠባ ናይ ኤርትራ ብዝቐለለ ናብ ዝበረኸ ከይድ ተኮይኑ we need to focus on tourism ናይ ፀዓዱን ናይ ብጫታትን ይፅናሓልና ንመጀመርያ ኣብ ኤርትራውያን ዘሎ ጥራይ ኤርትራውያን ከመይ ገይሮም ናብ ሃገሮም ይምለሱ ኤርትራውያን ኤርትራ ምስ ተመለሱ ከመይ ገይሮም ኢንጆይ ገብሮ ሓንሳብ ዘይኮነኻ ኩሉ ግዜ ከም ዝምለሱ ከመይ ጌርና ንገብሮም ዓመታዊ ንግደት ከም ዝኸውን ዝተፈላለየ ንግደታት ማለት ናፅነት ነፍሱ ዝኻለ ንግደት እዩ ፈንቅል ንግደት እዩ ካልኦት በዓላት ናይ ልደት ኣሎ ፋሲካ ኣሎ ዒድ ኣሎ እዚኦም ኩሎም በዓላት ድማ ኤርትራውያን ዓዶም ክውሕዝሉ ዝኽእሉ መንገዲ ክንፈጥር ክንክእል ኣለና እዚኣ ምስ ናይ ልዕሊ ኩሉኻ ኣብዚኣ ንመለስ ጅታርሲ ምስ ሰነይቲ ከተሓዘልኩም ደልየ and to bring in 5 million new tourists all while spending somewhere between $40 million to $107 million per project. Saudi Arabia has set a bold goal of 150 million, already attracted record-breaking 30 million international tourists in 2024. This number is up from 17.5 million in 2019. That's an impressive year
as per experts. Tourism Minister Ahmed Al-Khatib remains optimistic. Speaking at an event, he said, and I quote, So the Saudi Arab is banking نزنا industry ناي tourism industry ناتهم أبزل على درجة خبروه كسر يوم نتكلم بحري بزع كسر حليم and guess what تابزيتات نحن advantage علىنا أنا يتو أب كبابيقة نابنت بحما غيك حسبوه قربتنا إثيوبيا أبها قريو بزع ناي tourists صعبات دمالو نحن advantage زي إثيوبيا زغيد أوكي مستزلو كنتات كالك تبلو تغليهم إثيوبيا ناي tourist destination ناخونا ندعر خير أولاون وحنقول إيرترا زيادة كسبت غليها معناته إيرترا انتهى اللوا سلام اللوا إيرترا سلام اللوا بحر اللوا صبوق زخونة قبتات اللوا ولا أقول اللوا أفتق بحر اللوا everything اللوا إثيوبيا زي بالله معت الدلات اللوا إيرترا سلازي نزينا إثيوبيا متزلون at some point إيرترا كسب لها السودان زبها الهجر اللوا رجعت يبلون كاب السودان بزع توريسنا إيرترا كما خمس خلك تقوم تقول لكم سلازي إيرترا I really hope أنا next قعزوناتي أبناء business conference عندك خيز دلي أبزع عود زدما مستوم ملكتهم سبات كزارب يزدلي ما أسياتا conference تغون توم تفليتكما نقرونيهم I'm waiting for it هجي نعمل عالم كنسجرينا what's going on بعالم درجة let's start here. We can bring you newly released images from our Defence Force of 3 Chinese warships now sitting off the coast of Sydney. While their exact location hasn't been disclosed, the ships are around 150 nautical miles off the coast, around the same distance as a trip from Sydney to Canberra, in a move being described as an aggressive demonstration of power. Monitoring every move of 3 Chinese warships, naval and air force assets have been deployed from Australia and New Zealand to كابتن أي تبغ زينا تبقيسنا نبكالك كنسجر كلنا خير بتشب زي عالمنا لومي أب وترن حيلن زلب عالمنا كلا رستيو ناي تشاينا مراخب كوينات أب كباب أستراليا تراين حجي تزينا كسمع خلق أنا مجمريا وا تشاينا دانتي حسيبا ودي أب أفتك بحرم دات ناب أستراليا أنت زخير نير وايلم أنت خونه إتن مراخب أبي نيرنسكي أب باسيفيك أوشن أب تسلماو كأنس كوينن كلتميتن 7 كيلومتر this is it's crazy هذا كوا يقرمي كأبزنا المعربة وعالم زلمي زينا إذا كم حدا أبزينا خوينو أبي أبزر برس خويني زلو مراقب كوينا ناي تشاينا سي نبا أستراليا تسجعني لهم يوم ريبورتس قبل زلو كنديكر هيغاني الله كتميتن 7 كيلومتر رشق الله يوم زلو So زي ناي security issue تأجمي تفتير زلو بق alarm تولعوا قال مليم زبل زلو ناي أمريكا ناي جرمن ناي كندا مراقب كبير حلف الله وسكي أمونغو تايوان تشاينا كريكمي كل كيلومتر لك كم زي كباب بعد تسجي عند حلف زلو مالتي كريكمي so تي زلو دراما ناي كوينات مدلاي كال عالمي a trip from Sydney to Canberra in a move being described as an aggressive demonstration of power. monitoring every move of 3 Chinese warships, naval and air force assets have been deployed from Australia and New Zealand to watch a frigate, cruiser and replenishment vessel navigating within our nation's exclusive economic zone. The federal government says the presence of the ships equipped with missile tubes is not unprecedented but is unusual. Clearly, it's an aggressive statement and a statement of intent. This is provocative old-school gunboat diplomacy. The ship sometimes بلوزلو ناي أستراليا قداي ناي تشاينا مراقب كوينات شجر دليل تأجم كتوع دليل ينابانا تسجع نمبر نابز بوتازي كم تنزخل قداي أي نبرنن زبل زرباينا نسمع زلنا نايزي نتشاينا كل جزء حصروا مزدليهم مراقب نا أمريكا فلوي حيل بحرون أبت بوتاتي أتيو كم زنبريز نجر نايزي قاد بالله بتكباب زلو دراما مفتار بزح مقنيات يدلي خمزلو أبز سمعوا ده. They're entitled to be where they are. Australia's also entitled to be prudent, and we are monitoring very closely what the activities of the task group are. What we will do whenever this mission is over on the part of the Chinese task group is to engage in a full assessment of what the Chinese were seeking to achieve in respect of this mission. But both naval and air force are working with as long as in the vicinity. Strategic influence beyond the South China Sea. Beijing's existing sphere of influence stretches from the First Pacific Island. هجي رأيو عبزي زربازي من البات I don't know تعلمنا أقل بوينت أقل شجر كتاتو كم تخل نمجمعاتو زأكل زفترة لنا زلوا قدينا عن رجالنا انتهى يوم زقبر زلوا مسيلكم أستراليا أبي على رأيو
ቻይና በያለው ጃፓን በያላ ቀራሪቦም መስሎ ዘሎ ማለት እዩ እጂ ንቻይና እዚ ኩሉ ሰላማዊ ውቅያኖስ ኣብ ምናልባት ጂኦግራፊ ዝክሩ ተኮይንኩም ኣብ ክንደይ ውቅያኖሳት ኣለዋ ሰለስተ ውቅያኖሳት ኣለዋ ኢና ንመሃር ነርና አትላንቲክ ዝበሃል ኣብ መንጎ ኤውሮፓን ኣፍሪካን ብንኡ ድማ ደቡብን ሰሜን ኣሜሪካ ዘለዎ ማለት እዚ አትላንቲክ ኦሽን ይበሃል ብከባቢ ጅቡቲ ጀሚርካ ካብ ሶማሊያ ጀሚርካ ዘሎ ሳብ ኣውስትራልያ ዘሎ ድማ ኢንዲያን ኦሽን ይበሃል ካልእቲ እዚ ዓበየ ክፋል ውቅያኖስ እንታይ ይበሃል ሰላማዊ ውቅያኖስ ወይ ከዓ ፓሲፊክ ኦሽን ይበሃል ንቻይና ሕጂ እንታይ ይብልዋ ኣለዉ እቲ ፓሲፊክ ኦሽን ዝበሃል ብምሉእ ናይ ኣሜሪካ ይሱ ንቻይና ካበይ ክትወፅኡ የብልኩምን ኢሎም ኣለዉ ፈርስት ኣይላንድ ቼይን ዝበሃል እንታይ እዩ ካብ ጃፓን ኣምፂኻ በዚ ናይ በዓል ፊሊፒን ገለ ጌርካ ኪንኡ ዘሎ ካብኡ ክሓልፍ የብላ ብኢንዶኔዝያ እዚ ትባሕርኹም ይብሎም ኣለዉ ሰከንድ ኣይላንድ ቼይን ዝበሃል ዘሎ ድማ ኣብዚ ጓም ዝበሃል ገለመለ ረይወንተን ክልተ ሕንፃፃት ካብዚ ንንየው ቻይና ክትሓልፊ የብልኩምን እዮም ዝብልዎም ዘለዉ ትሪኦ ኣለኹም እንታይ ማለት እዚ ንቻይና ኣሜሪካ ኣበይ መፅያት ኣብ ኣፍንጮም ታይዋን ዝበሃል ኣብቲ ቻይና ልግብ ኢሉ እዩ ዘሎ በቲ ፀቢብ መፃበቦ እናሓለፉ ከለዉ ፀገም የብሎምን ተርጂኹም ኣለኹም ኣብቲ ሰላማዊ ውቅያኖስ ኣብ ዝኾነ ቦታ ግን ከምዚ ገይሮም ናብ ኣውስትራልያ ቀሪቦም ዶ 277 ኪሎ ሜትር ቀሪቦም ደገለ እናበሉ ነታ ቻይና ከመይ ገይሮም ኮንቴን ክገብርዋ ልክዕ ከምዚ ንራሻ ኣብ ዩክሬን መፅኦም ኣብዚ ብሩሜንያ ብቱርኪ ብገለ ገይሮም ኔቶ ማለት እዩ ኣብታ ባልቲክ ሲ ዝበሃል ዘሎ ኖ ኣብዚ ብላክ ሲ ዝበሃል ከምኡ ድማ ብንኡ ድማ ብባልቲክ ገይሩ ጨቢጡ ሒዝዋ ዘሎ ንራሻ ልክዕ ከምኡ ድማ ንቻይና ከምኡ ገይሮም ክጭብጥዋ እዮም ዝደልዩ ዘለዉ of course China is trying to get out of ከምዚ ዓይነት ጨባጥ ዝኾነ ኣካይዳ ንኽትወፅያ ትፅዕር ዘላ እትሕቶ ግን ክንምንታይ ከቢድ መስርሕ ንርኢ ከም ዘለና ኣሜሪካ ንቻይና ኮንቴን ክትገብራ ትፅዕር ኣላ ክበሃል ከሎ from nowhere ሰበገሰ ኣይኮነን እዚ ምስ ራሻ ሕግብግብ ዝብልዎ ዘለዉ ንራሻ ከምዚ ንፑቲን ዶ ከምዚ ዶ ድብልዎ ደለዎ ወይ እውን ሕድገታት ክንገብረልካ ኢና ናይ ዩክሬን ጉዳይ ክውዳእ ዝብሉ ዘለዉ ድንጋፀ ናይ ፑቲን ወይ ናይ ራሻ ስለ ዘለዎም ኣይኮነን ታይዳ ናብ ቻይና ፒቨት ክገብሩ ወይ ናብ ቻይና ከተኩሩ ንቻይና ንምሕፃር ድራማታት ናቶም ናብ ቻይና ገፁ ክጥምስ ስለ ዝደሊ ዘሎ እዩ between Japan and Indonesia, as well as the second Pacific island chain which runs from Japan through the US territory of Guam to Micronesia. Now, the latest show of Chinese maritime belligerence comes just days after a tense standoff between Beijing's and Canberra's forces in the South China Sea. On the 11th of February, Australia said that a Chinese jet released flares in the South China Sea within 30 meters of its aircraft. While no personnel were injured in the incident. So, ኣብዚ ንሪኦ ዘለና እዚ ኩነታት እዚ ኣውስትራልያ ዝበሃል ምስ ኣሜሪካ ኮይኑ ብዙሕ ነገር ንቻይና ወጥሪ ክፈጥር ዝፍትን ዘሎ ቅድሚ ሕጂ እውን ነፈርቲ ኩናት ናቱ ዲ ወላ ነፈርቲ ናቱ ኣብ ከባቢ ቻይና ምፅይዎ ሓይሊ ኣየር ናይ ቻይና ነታ ነፋሪት ናይ ኣውስትራልያ ዳርጋ 1 ሴንቲሜተራት ኣብ ጥቃ በፂሖም ነቲ ፓይለት ልቡ ከም ዝጠፍኦ ገይሮሞ ነይሮም ኦልሞስት ኮሊዥን ኣጋጢሙ ነይሩ ምግጫው እዚ ኣውስትራልያ ድማ ከተእዊ ጀሚራ ነይራ እንታይ ማለት እዩ ዋርኒንግ እዮም ሂቦሞም ነይሮም ቻይና is not playing bluffing ኣይኮነን ከም ዝላግፀ ገለ ኣይኮነን ኣብቲ ናቶም ሴኪሪቲ very intense ዝኾነ ግብረ መልሲ ከም ዘለዎም ኣሜሪካ of course ካብ ዓዳ እዚኣ ርሒቃ ንበዓል ፊሊፒን ኢንዶኔዝያ በዚ ክትጥቀም ትደሊ ንህንዲ ክትጥቀም ትደሊ ንኣውስትራልያ ክትጥቀም ኒውዚላንድ ክትጥቀም ንኩላቶም ተጠቂማ ጃፓን በንየው ሳውት ኮሪያ ተጠቂሞም ንቻይና ኮንቴን ክገብርዋ እቲ ስትራቴጂ ንቻይና ድማ ኣብዚ ኮንቴይንመንት እዚ ኣብዚ ናይ ምጭባጥ ፕላን ናቶም ንኸያቱ ኩሉ ዝከኣሎም ቅድድም እዮም ዝገብሩ ዘለዉ እቲ ፀገም ሕጂ ወይ እውን እቲ ኩነታት ሕጂ ዘሎ እንታይ እዩ እዚ መጀመርዮም ኣይኮነን እዚ ዝገብርዎ ዘለዉ ኣሜሪካ ግን ዶናልድ ትራምፕ ኣካይዳ ናቱ ነቲ ናይ ቻይና ኩነታት ወላ ኮንቴን ክገብርዋ ንቻይና ይፍትኑ እንተለዉ ሓደ ንቻይና ኮንቴን ንኸይትገብራ ወይ እውን ንኸይትቕርቅራ እንታይ ዝገብር ቴክኖሎጂ ዝበሃል ኣሎ ኣብዚ ስምዑ Next story is about what is being claimed to be the world's most powerful spy camera. Chinese scientists have reportedly made a laser-based system that comes with the potential to let China examine foreign military satellites with never-seen-before precision. How exactly did they manage to pull this off? A number of innovations were used. A trial was conducted. The researchers reportedly put in place a type of laser-based imaging system with a wide field of vision. And what was the result? sometimes ዝብል ዘሎ ቻይና ሓድሽ ነገር ፈጢሮም ኣለዉ እዚ ድማ እዚ ነገር እዚ ንስለያ ክትጥቀመሉ ንኻልእ እውን ክትጥቀመሉ ትኽእል ኢኻ ካብ ኣዝዩ ርሑቕ ቦታ ብንጹር ክስእል ዝኽእል ካሜራ ምሂዞም ኣለዉ
حجي كاميرا ممحازوم نسليا زتكم ممحازوم نشاينا فلوي نجر يكون ويون أب عالم درجة فلوي يكون كتب تغليغا نو فلوي نجري سلمتاينا هم نبدلنا تشاينا بتكنولوجي حاطر وايم زفتنو زلو everywhere بتشاينا بتكنولوجي حاطر وانا فتنو قالو انتي قبر لو نبلالنا ما مليسوم إن جنفلي وصلوا ما مليسوم إن حيالي وصلوا ما مليسوم كابت قرقر قروم زدليو زلزلي لهم يوصلوا سلازي إن حركم زك وصلوا خينهم كما يجير كاب كونتين كتجورم تغل كما يجير كاب كتحزم تغل تشاينا معناته أمو داتا تشاينا كتحزان بتكنولوجي كتقاصر وي بتكنولوجي كتقبلات زي كيلكا تكنولوجي كل جزء نتي كجبر زخل حصور كفتح زخل مفتح لهم زي أبو تهدراوي كهون كله لن كانت رايح حدش زوات حبريتها دمانيرو كل حبريتات كبكمي سلامتاي بت تكنولوجي زلا كمي كم زلو معناته أبزو أمريكا نكويناتن عقرقارن نمعصاون تراي كسرح كلا تشاينا جن أب تكنولوجي أدهيبات خيط كم زلا كل تابنت كبكمي. The race to transform high-speed rail travel is only heating up, with China's latest train, the CR450, currently undergoing rigorous testing before it begins commercial service. The train is set to become the fastest operational high-speed train in the world, capable of أبز خاريو أبزي أبو حدث أب كنت سلسة معاتات زرع أخو زينات رأيز نقرأكم زلقو أب عالمنا زقلت أفترين كساب 450 كيلومتر نو ليلة 400 كيلومتر نساعات كتكيت ترين دما مهيزو مالو I mean حنساب درونات نري حنساب زنفرا نفرتي هايبرسونيك فتنات كخدا زخلا نفرت ميزا حمزة نسمع ساتلايت ناتهم للعلي خيدالو من كركرات ناتهم أب ورحيت زنوح زرحة أبوتا خيدو كابو حبريته حزو تمليس نسمع عن مريت يكون بسمع مخاين ناتهم عالمنا إلكتريك كارس ناتهم كم يجري يعملوا له نسمع لنا شات artificial intelligence ناتهم أمريكا نتنزبلت كامباينات أصلا بيدو ميلنا سلازي China is really jumping in technological advancement زغانتاي زريكا متأنتي أمريكا بقول كتحزرة تطو كتبلا كركيرا كتحزات دل زلا تشاينا متحازز بحال عدلنا أمريكا كتبات دليلا عدل زبحال كتفترلات دليلا أب مدهانيت يخون أب مقعزيا يخون أب تحت غرصي يخون أب سبيس يخون أب مريت يخون أب مخاين يخون أب كله وتحضر عود مال علو كله حنسب هايبرسونيك حنسب بفتنة نايتي مراقب سرح وزلو بزحنا مراقب زفري وزلو دارجا تشاينا أمريكا كتقاصر لا أبزي تخل درجة بس حالا تبلكا متجنانا يكونن إذا خاي جمر ترايزلو China is really إذا حجين رياضة لنا حدش قص يكونن بحجي بزبالة كسر وزخلو عقمت رايم زرينا زلو هاي زري كازي ورقة ميديا ناي China بزح سلا زين كاتلو زلنا برزي كاب بحر كاب الفايف أب China زلو تكنولوجي كوزلا معناته فوكس ناي تحجر أب كتبا أب تكنولوجي ترايزلو أب كويناتون ورا كويناتن يلا جين أمريكا دما كتأسرومن تفتنا لا إذا بابروزي maybe كابس مران بعد فرق ساعات قبره خونية زبلانة تعوي من قد بابر تغيرنا أنا كل جزء يزرع نزل تكنولوجيا خلوه بس من قد اسمرا بعد سأسي مست ويوايات قال ملا من قد بابور على نتا من قد بابور ترايسي زخاف الكافيل كا مس جزء مالتنا أنت استخافيل كا قدينا يسمرا بعد شجر تفتح له بابور ترايك فتح زخ أنا تقولت ويوايات قال ملا ماكينة قال حدا قال له بفلاين مقعزيا نتقال ملا من قد بابور is very important نيرترا حنت من قد بابور كابس مران بازع تدلي كتخالد حن كسيل كتركبلو بازع ودب سلازغونه اسمرا دما ماكل سلازغونه كابو نافكال كتماتات كزرغا خلقن اسمرا بازع حنت من قد بابور تازلا صقينكا كلتا سلسدين ولا عبيت بابورات تيخا داتسي تبغوا عزيا كم خد قبرات خل دبل امنت على الناتي امنت يزولكم مالت ابي يلا غبي كنكا تزارك تقولون تقوليهم يور رايت اي قاومكم نيدما بحفشا التكنولوجي كازلا نا تشاينا ኤርትራም ቻይናም ዘለዎ ዝምድና ኣብ ግምት ምታው ናይ ብሓቂ ዝሕጉስ እዩ ሕጂ ናብ ኤሮፓ ናብ ካናዳ እንገፅና ክንሰግር ኢና መጀመርያ እስከ በቲ ፎሬን ፖሊሲ ናይ ኣሜሪካ ንጀምር European leaders were bracing for Trump and the Trump administration to maybe መጀመርያ እዚኣ ክበኩም ኤሮፓ እንታይ ይስምዖም ኣሎ ናይ ዝኩሉ ጉዕዞ ሕጂ ንሪዮ ዘለና Europe is in shock just days before the German federal elections. Recent statements by several officials of the Trump administration suggest Germany, Ukraine, and the European Union are now on their own as Trump suddenly recites Vladimir Putin's talking points. The war in Ukraine, the economic crisis, and a series of attacks by asylum seekers are unsettling many German voters. Now, the country's most important ally is turning its back. The U.S. is ኤሮፓ ድማ በንጻሩ እቲ ናይ ዶናልድ ትራምፕ ኣካይዳ ኣሜሪካ ብትሕቲ ዶናልድ ትራምፕ ንኤሮፓ ተጓንያ ከም ዘላ ይርድኦም ኣሎ ተጓንዮም ኣሎ ጥራይ ኣይኮነን ገዲፋቶም ከይ ጥራይ ኣይኮነን ትደሊ ዘላ ታይዳ ኣብ ውሽጣዊ ፖለቲካ ናቶም ኢዳ ክትእቱ ጀሚራ ኣላ ብፍላይ ኣብ ጀርመን ማለት እዩ
ጄዲ ቫንስ ካልኦት ኢለን ማስክን ኩላቶም ቶም ናይ ዶናልድ ትራምፕ ደገፍቲ ኣብ ውሽጢ ፖለቲካ ናይ ጀርመን ነቲ የማናይ ክንፊ ዝበሃል ዘሎ AFD ዝበሃል ፓርቲ ንዑ ይድግፉ ስለ ዘለዉ ጀርመን ውሽጣዊ ምትእትታዊ ይግበረልና ኣሎ ዝብል መረረ የስምዑ ኣለዉ እዚ ኸ እንታይ እዩ ምናልባት ሕጂ ግዜ ምርጫ ስለ ዘሎ ክዛረቡ ይክእሉን እዮም እቲ ኩሉ ንጀርመናውያን ክስምዖም ጀሚሩ ዘሎ እንታይ እዩ ምናልባት ሕጂ ወላቶም AFD ዝበሃሉ ኢለን ማስክን ዶናልድ ትራምፕ ይሕግዘና ኣለዉ እንተበሉ ነፍሲ ወከፍ ጀርመናዊ 2-3 ስጉምቲ ንድሕሪት ተመሊሱ እዚ ሕጂ ዘለዎ ሽግር መን ከም ዝሃንደሶ ይፈልጥ እዮም ሃንዳሲ ናቱ ኣሜሪካ ምዃና ካብዚ ሕጂ ተፈጢሩ ዘሎ ናይ ጀርመን ሽግር ድማ ቀዳመይቲ ትኸስብ ዘላ ኣሜሪካ ብኸመይ ተልኩም ጋዝን ነዳድን ካብ ራሻ ብሕሱር ይመፆም ነይሩ ብዙሕ ገንዘብ ኢንቨስት ገይሮም ትሕተ ቅርፂ ስለ ዝሰርሕሉ ተርዲኹሎም ነቲ ትሕተ ቅርፂ ኣፍሪሳ ዓፅያ ካብ ኣሜሪካ 30% 40% ዋጋ ወሲኾም ኤነርጂ ካብ ክገዙ ከም ዝኽእሉ ዝገበረት ከም ዝግደዱ ዝገበረቶም እያ ኣሜሪካ ካልእ ምስ ራሻ ዘለዎም ዕዳግኦም እዩ ነይሩ ራሻ እቲ ዝዓብዪ ዕዳጋ ናይ ጀርመን እዩ መኻይን ናይ ጀርመን ክፈቱ መዓት እዮም ንብረት ናይ ጀርመን ክፈቱ መዓት እዮም ኣነ ቀደም ሰርሐላ ዝነበርኩ ካምፓኒ ኣማን ትበሃል ማለት እዩ ራሻ ኣዝዩ ኣገዳሲ ዕዳጋ ናይታ ካምፓኒ እዩ ነይሩ ስለዚ ናይ ማለት እዩ ዝኩሉ ተዓፂ እዩ ዝኩሉ ብሎክት ኮይኑ ሕጂ ማለት እዩ ስለዚ ኩሉ እዚ ዕዳጋ እዚ ንቻይናን ንካልኦት ሃገራትን ተዋሂቡ እዚ ኩሉ ኸ ናይ ኣሜሪካ ህንደሳይ ነይሩ ኩለን ዘን ካምፓኒታት ናይ ኤውሮፓ ዝኸሰራ ናብ ኣሜሪካ ገፀን ጥራየን ከደን እዚ እንታይ ዘርእየካ እዚ ብሓፈሻ እቲ ኣሜሪካ ዘንቀለቶ ፖሊሲ ነቶም ጀርመናውያን ምናልባት ንግዚኡ ኢለን ማስክ ሕግዘና ኢሎም ገሊኦም ምስ ኢለን ማስክ ዝኾኑ ምስ ዶናልድ ትራምፕ ክኾኑ ይኽእሉ እዮም እቲ ፖሊሲ ኣሜሪካ ትኽተሎ ዘላ ግን ንጀርመን ብዓብዩ ካብ ነዊሕ እዋን ዝሃሰያ ምዃኑ ወላ ወታደራዊ ርምስቲ ክትከውን ዝገበራ እውን ፖሊሲ ናይ ኣሜሪካ እዩ ነይሩ ስለዚ ኣገይን ባዕሎም ኣብቲ ጉድጓድ እትዮሞም ሕጂ ድማ ብላዕሊ ኮይኖም ክላገፅሎም ጀሚሮም ኣለዉ ትሕቶ ጀርመን ካብዚ ናበይ ገፃ ክትወፅእ ትኽእል እዩ ትሕቶ negotiating directly with Russia by passing the Europeans. America is no longer a warrant of safety in the region. At the same time, representatives of the Trump administration are interfering in the electoral process by openly endorsing the partially far-right AFD. To the point we ask Trump and Putin, a new alliance to weaken Europe. Rachel, I'd like to start with you. These last few days have seen... ሕጂ እንታይ እዮም ዝብሉ ዘለዉ ጀርመን ብሓፈሻ እቲ ኢሊት ናይ ጀርመን ማለት እምበር እቲ ህዝቢ እኳ ነዚ መንግስቲ ናይ ጀርመን ንባዕሉ እምነት ስለ ዘይብላ ኣብ ልዕሊኡ that's why አንጻሩ ዝእድም ዘሎ እቲ መንግስቲ ኣብ ጀርመን ዘሎ ውይ ክብል ከሎ ሕጂ ናይ ብሓቂ ስለተበደለ ኣይኮነን ጨቋነ ዝኾነ መንግስቲ ነይሩ ንባዕሉ ምክንያቱ ኣካይዳ ናቱ ንሃገሩ ጠሊሙ ናብ ዩክሬን ጥራይ ዝጥምት መንግስቲ ኢና ነርና ኣብዚ ዝሓለፈ 2-3 ዓመት ስለዚ ንሱ ብምእላይ ንጀርመናውያን ከጉዮም ኣይክልኒ እዩ ኣማራፂ ካልእ ንክደልዩ ድማ ንቡር እዩ ብሓፈሻ ግን ጀርመን እቲ ህዝቢ ጀርመን ጽቡቅ የር ኢንቨስቲጌት ክገብሮ ተጀሚሩ ፀገም ኣሜሪካ ትኸዶ ዘላ መንገዲ ዝመረፀቶ ምርጫታትን ፖሊስን ብፍላይ ኣብ ዘበነ ጆ ባይደን ንጀርመን ኣብዚ ሕጂ ዘላቶ ሓደጋ ከም ዘውደቃ እቲ ዝኸፈ ክፋሉ ድማ ሕጂ ብኩሉ መንገዲ ክሃርምዋን ጀርመን ድማ ይሓስብ ስለ ዘለዎ ምክንያቱ ዶናልድ ትራምፕ ታሪፍ ክገብረሎም ምዃኑ ዝንገር ዘሎ ድሮ ናይ ኤነርጂ ሽግር ኣጋጢምዎ ዘሎ ኢንዱስትሪ ናታ ምስ ቻይና ድማ ንኣሜሪካ ክሕጉሱ ኢሎም በኣሲ ፈጢሮም ኣለዉ ዝበለፀ ድሕሪ ራሽያ ኣገዳሲ ዕዳጋ ናቶም ድማ ቻይና እዩ ነይሩ ንኣሜሪካ ክሕጉሱ ንጆ ባይደን ክሕጉሱ ኢሎም ድማ አንጻር ቻይና ኣኽራሪ ፖሊሲ ክኽተሉን ታሪፍ ኣብተን ኤሌክትሪክ ካርስን ገለመለን ክገብሩ ጀሚሮም ውፅኢት ናቱ ድማ ቻይና ድማ ሬሲፕሮካል ወይ ከዓ ምስ ዝመጣጠን ታሪፍ ከዓ ክገብሩሎም ምዃኖም ነጊሮም ነይሮም ሕጂ ድማ ኣሜሪካ መሊሳ ክትልጥጦም ትፍትና ኣላ ጀርመን ኣብ መንጎ ተቐርቂሮም ኣለዉ ሱቅ ጥራይ ከያክል ሕጂ ድማ እቲ ናይ ዶናልድ ትራምፕ ምሕደራ መፅዩ ኣብቲ ውሽጣዊ ፖለቲካ ናቶም ኢድ ይእቱ ከም ዘሎ እዩ ዝስምዖም ዘሎ ስለዚ ጀርመን ብዓብዪ ኤውሮፓ ጀርመን ግን ብፍሉይ ሓደጋ ወዲቕዎም ዘሎ ኮይኑ ዝስምዖም ዘሎ እዚ ሓደጋ እዚ ናበይ ገጾም ከብልዎ ይኽእሉ ወይ ዶን ነውስ ከንሽተን ይስማዕ Frankly, incredible statements by U.S. officials, especially regarding the war in Ukraine. Is it still clear which side the U.S. is on? For Trump, it seems very unclear which side the U.S. is on. I mean, recently he was tweeting statements that made it seem like the Ukrainians started the war and that Ukraine is a dictatorship and Russia is a democracy. ሕጂ እቲ ብሓፈሻ ዶናልድ ትራምፕ ኣብ ጎንና ዲደሎ ኣብ ጎኒ ራሽያ ኣብ ምባል በፂሖም ኣለዉ መጀመሪያ ግን ኣብዚ ሓንቲ ቪድዮ ጀሚረልኩም ነይረ ብሓፈሻ ኤውሮፓ እንታይ ይስምዖም ኣሎ ዝስምዑ It's seen it all when it comes to what we're watching on the world stage. And Fareed, when you see this, I know European leaders were bracing for Trump and the Trump administration to maybe take a hard-line stance on Ukraine, not to continue the policy of the Biden administration. But were they expecting this? Nobody was expecting this, Caitlin. This is a breathtaking reversal in U.S. foreign policy. It's in some sense the largest reversal in U.S. foreign policy in 8 decades. The United States, since the late 1940s, built the Western world as a free democratic alliance. እንታይ ለሓቲታቶ ንፍረ ዘካርያ
እዚ ሕጂ ንሪኦ ዘለና ኣብ ልዕሊ ንኤውሮፓ ይኹን ካልኦት መሻርክቲ ናይ ኣሜሪካ ዘጋጥም ዘሎ ብድሆ ኤውሮፓ ተፀቢዮሞ ዶ ነይሮም ትብለላ እዚ ኣብ ዝሓለፈ 80 ዓመት ተራእዩ ዘይፍለጥ ናይ ፎሬን ፖሊሲ ናይ ኣሜሪካ ናይ ወፃኢ ፖሊሲ ናይ ኣሜሪካ ሪቨርሳል ብምግምጣል ዝስራሕ ዘሎ ኩነታት ኢና ንርኢ ዘለና ናይ 80 ዓመት ዝተኸተለቶ ነዚያ ከስማዓኩም ዘለ 80 ዓመት ዝተኸተለቶ ኣሜሪካ ነቲ ፖሊሲ እቲ ዶናልድ ትራምፕ ይግምጥሎ ከም ዘሎ እዩ ዝንገር ኤግዛክትሊ 80 ዓመት ከመንደምዩ ህዝቢ ህዝቢ ኤርትራ ከባቢ 80 ዓመት በዚ ፖሊሲ ናይ ኣሜሪካ ድሕሪ ካልኣይ ኩነት ዓለም ዝጀመረ ዝደመየ ህዝቢ እዩ ስለዚ እዚ ፖሊሲ ናይ ኣሜሪካ ክግምጠል ከሎ ክንረብሕ ንኽእል ሓደ ዋላ እውን ኣሜሪካ ታዕሪፋ እንተዘይሃበትና ክንረብሕ ንኽእል ንሕና ኢና ምክንያቱ እቲ ናይ ምስፍሕፋሕ ፖሊሲ ናቶም ንኤርትራ ግዳይ ስለ ዝገበረ ንመለስ ንኤውሮፓ ግዳይ ይገብሮም ኣሎ ንካናዳ ድማ ግዳይ ይገብሮም ኣሎ እዚ ድማ ናይ ፎሬን ፖሊሲ ሪቨርሳል ናይ ኣሜሪካ ኢና ንርኢ ዘለና እዩ ዝብል ዘሎ determined to maintain its sovereignty, maintain its prosperity, maintain peace, and in many ways to repel aggression from dictators. For the United States to be flipping and almost siding with the aggressive dictator against the democratically elected country that is a victim. ሕጂ ናይቲ ናይ ፑቲን ናይ ገለመለ ኣብ ካልእ ርእሲ ስለ ዝርዮ ክርዮ ይኮንኩን እዛ ኩላ ትዝረብ ዘላ በዚያ ክርኢ ስለ ዝደለኹ እየ Governor Trudeau, because they should be the 51st state, really. It would make a great state. And the people of Canada like it. If they became our 51st state, it would be the greatest thing they could ever do. It would be unbelievable. So, Donald Trump, like in Europe, tried to come to Canada, Hijun Degimu, Canada, Akal Natna Kaunia, Ilu Tazari Bolo. And Sutrai Kaikonan, Minister Gudat was I Natom Dema, Nata Mabrahim, Mr. Hatate, Chumboger Mabrahim Lalos Moabzi. President Trump has talked about expanding the U.S. footprint. In a hot mic moment, Canada's Prime Minister said that absorbing Canada is a real thing. Is it a real thing? Look, you know how that came about. President's meeting with Trudeau, and Trudeau says, well, if you even out our trade relationship, then we will cease to exist as a country. At which point the president responded very logically, and that is, well, if you can't exist without cheating in trade, then you should become a state. So, እዚ ናይ ዶናልድ ትራምፕ ዘረባ ንካናዳ መበል 50 ሓደን ክንገብራ ኢና ዝብል ዘሎ ኣብ ካናዳ ዳርጋ ሲሪየስ ስግኣት ኮይኑ መፅኡ ኣሎ ናይ ብሓቂ ዲኩም ዝሕሰብ ዘሎ ኢላቶስ እቲ ኣመፃፅኣ ናይቲ ዘረባ መጀመርያ ብዛዕባ እዚ ታሪፍ ክዘራረቡ ከሎ ናይ ካናዳ ፕራይም ሚኒስተርን ዶናልድ ትራምፕን እንድሕሪ እዚ ኩሉ ታሪፍ ጌርካዮ ንካናዳ ኣብ ሓደጋ ክትእትዋ ኢኻ ኢልዎ ካናዳ ብዘይ ከምዚ ናይ ማዕረ ዝኾነ ንግዲ እንድሕሪ ጌራ ኣብ ሓደጋ ተኣትቶ ኮይና ደን ሃገር ምዃን ገዲፋ ስቴት ናትና ክትከውን ኣለዋ ኢሉ ዝሓሰባ እያ ብኣብ ዝጀመረ ግን ሕጂ ሲሪየስ ክትሰርሓሉ ጀሚሩ ከም ዘሎ ይድረአ ደሎ እዚ ሚኒስትር ጉዳያት ወፃኢ ናቱ ድማ ነታ ዘረባ የጉልሓ That was his observation. That's how it started. It is how it started. And I think he's told the story publicly. And that's how all this began. Look, Canada's our friend. Canada's our neighbor. Canada's our partner. But it goes back to the point I made. For decades, the United States allowed uneven trade imbalances to develop. During the Cold War, you know why we did it? We did it because we felt like we want countries to be strong economically, even if it means they're cheating, because we don't want them to fall victim to some internal Marxist coup that overturns their government or what have you. Those days are gone. These are rich, developed economies. And ultimately, who can argue against the fact that whatever they charge us, we should charge them. Whatever they prohibit, if they don't allow American companies to do it, we should not allow their companies to do it here. American banks... So, yeah, ተዘረባ እዚያ እዚ ንበሃል ዘሎ ቀደም ኣሜሪካ ንነብሳና ወፃት ነዘን ሃገራት ዚኣተን ኣብ ዕዳጋናታ ብዝበለፀ ኮንዲሽንስ ካምፓኒታት ናትና ናብኡ ክኸዳ ከለዋ ከምኡ ዕድላት ዘይፍጠረለን ናይ ካናዳ ካምፓኒታት ግን ኣባና መፅአን ኣድሌተን ንክገብራ ናይ ኤውሮፓ ከምኡ ነፍቅድ ነርና ኣብዚ ሕጂ ንዛረብ ዘለና መን ምሳና ክምጉዝ ዝኽእል ልክዕ ከምታ ትገብሩልና ንሕና ከማ ክንገብር ኢና ክንብል ከለና እዚያ ኩንነት እያ ሎጂክ እያ ኣንፃር እዚያ ዘረባ ክዛረብ ዝኽእልካ የለን በዚያ ከዓኑ ዝኽእል ሃገር ተሎ ድማ በዓል ይፈልጥ እዩ ዝብል ዘሎ ስለዚ ካናዳ ሲሪየስ ፀገም ኣለዎም እቲ ኩሉ ፀገሞም ድማ ወታደራዊ ዓቕሚ ናቶም ስለ ዝፈልጡ ናይ ካናዳ ወታደራዊ ዓቕሚ ለንቀነ ኣብ ሶሻል ሚድያ ከዝርዎ ጀሚሮም ኣለዉ ምናልባት ነዚ ምስ ረኣዩ ድማ ዝገደደ እዩ እዚ እቲ ወታደራዊ ዓቕሚ ናይ ካናዳ ረይዎ ወታደራዊ ታዕሊም ወታደራዊ ማርሽ እናገበሩ ከሎ ምናልባት ንኣሜሪካ እንተሰንበዱ ኢሎም ዝገበርዎ ይመስለኒ እዚኦም እዮም እዚ እቲ ፍሉይ ኮማንዶ ናይ ካናዳ እዩ በዚኦም ገይሩ ምስ ኣሜሪካ ክገጥም ማለት እዩ
بمريت يوم زراغب بكل يوم زراغب سلازي كندا ناي بحكي بشكر كم زلا بزي خاطري زيوم يوم سراويتنا حتى ان كندا كتحنو زغلو دونالد ترامب دما بلا غيرغت يمو مالو راي وامزي. Listening to that, it's pretty fair to say that President Trump sounds a little more than mildly preoccupied with the idea of Canada possibly becoming the next state to join our union, the 51st state. Now, despite what the president just said, you heard him say the Canadians like it. A recent poll from YouGov found only 15% of Canadians said they supported merging with the United States. كم تري وزلهم هذا مصنعتي أبزلهم كندا تراي 15% ناي كندا مس أمريكا أصبرهم زلينا قرالو 77% ناس قولوا يبللوجن نا أمريكاوين أخولي زي 15% يدقف يمزبلو سلازم تايكم لجميرة مالو بار كندا حنت ستيت نتحرقوا ناسي كميل أبتينا أمريكا بوليتيكا كتعت تدخلي لهم كالكوليشن جميرة مالو كندا زلهم كب حجين نبرتكم تعرفوا بوليتيكا نا أمريكا دم تمهروا 4 مليون حزب الله أمريكا دم 340 مليون حزب الله سلازي كم ستيت كتعت تدخلينا كندا كميلا كتعطي لهم نت بوليتيكا وكالكوليشنز كندي سنة كلوميو كندي كأبت هاوس بوتا كلوميو بزعبو كالكوليت كقبل جميرة مالو تذكربيو نا كندا قداي ما كان معتنا معت كاب دراما نا برياليتي قصي غيرالو كندا دما مني كتحنا كابز قدايزي I don't know and pretty much أنا كريو خلو غير تراينا وبزحت سلازلو حواتي ونسلازلو أو حماق تقاطم هيدلني again زرا كاي خطعت أبناء كالوت هجرات زلزليلا شجرت فترة زنبرت هجر يا حجي من يخبخ يلا من يكوي يلا من يخسر لما وصل فوق قبر الله لك كم تا أبتقرأي تعود بحال زنبرة مستنى تقرأي عندي تسلفني رتي جاسين ترودو جرما كم تا تقرأي بريتوريا خيرا بأسوارا زوردت السودما كم زاتري وصل لهم بزوم جاكانو سراويتنا تجيرو نحرك أمريكا خد حين زخل تخوينو كن رينا بحفشة ديمقراط ديوم تخونو ريبابليكان كايو تديسكاشن زلو it's a very fun story. So why Bitcoin would make sense as part of our strategic reserves is that we recognize other long-term stores of value and put them in strategic reserve. We have a gold strategic reserve. We have an oil strategic reserve. I think it is fitting that Bitcoin, now that is really digital gold, be included among our بزعبا زي ناي كريبتو نبينا انفستمنت حبريتا كيهابكم نوع جيري بزحات صحيفهم تبزح لها بزح زير بشنا لو جلس لزبلونيه قدي فينيري اقد سنه سلازي بلي كونن قد بحفشا كريبتو اب امريكا اب حنت ستيت درو استراتيجيك ريزيرف اسيت نخون قريب له يوتا تبال ستيت قريب الله تكساس قريب الله سلازي استراتيجيك ريزيرف اسيت نخون قريب خمزلون وصيتنا تدما نحوارو كم ندادن كم كالوت كم ورقن كتحس لزخونه حجرات كجزء كجمرات لزخونه ستيتسن حجراتن كجزء انت جميرن دما نلعلك ونشافيو I'm telling you this بعد 10 عامات نزازر بازي انت تذكركما is going to be something كم زكوا يبل يركب بحالو زخل نبي خوين زراني بو حسمن قدي بتنكاقي استوعي لكم فليتكم تخكلنيا انفستمنت قبر دما يمحصنكم لو منعكم صباح ندكم تخون كم زخل دما من غار يليو مساي تماهيرهم صبغ زغبرو بزح وصيت امصيام الله توم زي قبركم مساي كورش كتوزو تقولوا انا اسبع عليكم قبريتلكم دما املاغ يحقسكم حجي نابتناي افريكا سغري let's start here. Are some of the best dressed men and women in the world. But do you know that Nigerian women spend 34 billion United States dollars to import fake hair from Brazil? Do you know? أنا زي زربام سمعكسي دميت طويلني نيجيريا بأفريقيا تزبز حزب زلوا هجريا نيجيريا أم نيجيريا زلوا دكنسيو 34 بليون ناي أمريكا دولار نعمت نمنتهي سكيتفا همان هير نخجزا وأفريقيا كي حال فلاحة كايلان أفريقيا كي حال فلاحة كايلان يبحكي إذا سأقرزي أب هنديو أب برازيل أب رساني زبقل ترجع من لهم لك كم سنة هنا عندنا قم كما كنا نقوم كم تقيم كمان 34 بليون كم حنت هاجر imagine بكالو تقرأ عبير ترى خندي يخيد زوا حدا يكون زغلا بأفريقيا thanks God كا إذا بهالزك أتيب لنا عبير ترى 34 بليون مالت كنت أبانا يمنيس كسمعوا بزي ده ما يكوي تطويل لنا. And you know that is bigger than the GDP, 1 year GDP of Rwanda, Burundi,
South Sudan and Seychelles combined on fake hair only. نزل فيك صقري نزل فيك صقري سي قطبانا رواندا بروندي سيشيلس كمدما ساوث سودان 4 هجرات قطبان تدمير كان عمت نهيمان هير ركونسيا من نيجيريا زلو زطفاوت رايو زطف زبزح مالتي كندز ገንዘብ ካብ ሓንቲ ሃገር ንኻልኦት ሃገራት نخفل علينا مالتي كما يريد خالف له 3-4 بليون صقر بزي oh my goodness I I'm really sad frustrated زغبركا ግን እንታይ ክግበር ይኽእል ናይ ብሓቂ ደቂ ኣንስትዮናትና ፕሊስ ተማሃራ እዚ ጥፍኣት እየ ዝብላነ ነፍሱ ዝኻለ ጥፍኣት እስኪ ኣብዚያ ዘለኹም ደቂ ተባዕትዮ ክንደይ ደቂ ተባዕትዮ ኣለኹም ሂማን ሄር ጌራ ዘላ ጓል መልክዓ ደስ ዝብለኩም ብኣይ ክጅምር ከሎ absolutely no ኣነ ይፈትወኒ ሂማን ሄር ዝበሃል ሓንቲ ጓል ሂማን ሄር ጌራ ሂማን ሄር ከም ቢዝነስ ይሰርሓሉ ነይረ ያ ናብ ገለ ፖይንት ምክንያቱ ድሌ ስለ ዘለዎ ዝገዝኦ ሰብ ስለ ዘሎ ኣነ ግን ካብ ኣነ ንሓፍተይ ይኹን ንሰበይተይ ሂማን ሄር ጌራ ክትከይድ ደስ ኣይብለንን እዩ እታ ጓል እትያ ኣርከይ ድያ ሰበይተይ ድያ ወላ ሓፍተይ ድያ ተጌራቶ ፀጉራ ነጭጭ ለይ ይኽብላ ይክልኒ ምርጫ ይኽብረላ ኣነ ከም ምርጫ ከም ወዲ ግን ኣይፈትወኒ ክንደይ ካባና ኣብዚ ዘለኹም ዚ ቻነል እስከናትኩም ፊድባክ ሰምዐ ክንደይ ካባና ነዚ ሂማን ሄር ትድግፎ ደቂ ተባዕትዮ ድብለኩም ደቂ ኣንስትዮ ካላርስቲ ምርጫ ኸን ስለ ዝኾነ ደቂ ተባዕትዮ ግን ክንደይ ከባኹም ትድግፎ ክፈልጥ ደለኹ ምክንያቱ ኣነ ጥራይ ድየ ዘኽራሪ ስምዒ ዘለን ወላስ ከማይ ካልኦት ኣለዉ ክሰምዕ ደሊ እዚኣ ፅቡቅ ጌርኩም ኣስተውዕሉላ ንሽተይ ንስማያ ድሕሪኡ ክሰግር እያ ብትናትና Nigerians are some of the best dressed men and women in the world. But do you know that Nigeria... It's very, very sad. نغيد أبتكالارستي. ሁሉ ሀገሮች የሚያስከትለው ከፍተኛ የሆነ የምጣኔ ሀብት ጉዳት እንዳለ ይታወቃልና በዚያው አንፃር ደግሞ ባህር በር ቢኖራት ኢትዮጵያ የምታገኘው የምጣኔ ሀብታዊ እድገትም ከፍተኛ እንደሆነ ይጠበቃልና ተጽዕኖን እንዴት አድርገን ማንሳት እንችላለን? እንዴት ነው የምንገልጸው? ባህር በር የሌለን ሀገር መሆናችን ምን አይነት ምጣኔ ሀብታዊ ተጽዕኖ እያሳደረብን ነው? እዚ ዘረባ እዚ ኣብቲ ሃገራዊ ቴሌቪዥን ቀጻሊ በተደጋጋሚ ኤክስፐርትስ ናምፁ ከም ናራቲቭ ኣካል ናይቲ ትዕስቶ ገይሮም ኣለዉ እዚ ኸ እንታይ እዩ ዘይሃብትኻ ምድላይ ኩሉ ግዜ ዘይነገርካ ሕጂ ክሰምዕዎ ይኹም ክንዲ ምንታይ ኣብ ህውተታ ከኣትዩ ኣብ ደገ ባሕሪ ዘይምህላው ክንታይ ዓይነት ክሳራ የምፃልና ኣሎ ንኢትዮጵያ ድማ እንታይ ፀገም ክፈጥረላ ይኽእል ብኸመይ ክንረክብ ንኽእል እስከ ንገረና ኢሎም ነዚ ሰብ እዚ ቀጻሊ እዮም ዘምፅዎ እና እንዲሁም ጌታቸው ለሰስ እኛን በተመለከተ ያው ኔጋቲቭ ይሆናል ማለት ነው ይሄንን ስል ምን ማለቴ ነው ውሃ በር የሌላቸው ሀገራት በሚከተሉት ነጥቦች መሰረት ኢኮኖሚክ ጉዳት እና ኢቨን ኋላ ቀርነት እንደፈለጉትም የማደግ እድላቸው የጠበበ ይሆናል ማለት ነው ለምሳሌ ትራንስፖርት በጣም ከፍ ያለ ትራንስፖርት ኮስት ወይም ዋጋ ያስወጣል ትራንዚት ጊዜና ዲሌ ለምናስገባውና ኤክስፖርትና ኢምፖርት ለምናረጋቸው ጉድስ ኤንድ ሰርቪስስ በጣም ያስከፍለናል ማለት ነው ብልሽትም ምግብ ነገሮች ከሆኑ ወደ መበላሸትም ይደርስ ይችላል ሌላው ደግሞ ሊሚትድ እድሎች ይኖርናል ለምሳሌ ሕጂ እንታይ ክገብር ዝፍትን ዘሎ ትዘረባ ካብ ኩንነት ዝወፀ ኣይኮነን ኢትስ ሎጂካል ኣብ ደገ ባሕሪ እንተዘይብልካ ወይ እውን ኣብ ደገ ባሕሪ ንሃለወካ ከሎ እውን ካብ ኣብ ደገ ባሕሪ ርሒቕካ እንተለኻ እቲ ከተማኻ ንኣብነት ዲሞክራሲያዊት ሪፐብሊክ ኮንጎ ኣብ ደገ ባሕሪ ኣለዎም ግን ኣዝዩ ርሑቕ ካብቲ ዝበፅሐ ከተማታት ናይቲ ሃገር ስለዚ ኣብኡ እውን ሽግር ከጋጥመካ ኽእል እዩ ብሓፈሻ እቲ ዝጥቀመሉ ዘሎ ሎጂክ ኣብ ደገ ባሕሪ ስለ ዘይብልና ዘጋጥመና ፀገም ኩሉ እዚ ነገር እዚ እዛ ሃገር እዚኣ ኣብ ደገ ባሕሪ የብላን ኢትስ አ ናቹራል ቲንግ እዚ ዘረባ እዚ ስለምንታይ የምፅዎ ኣለዉ ንዝብል ድማ ኣጀንዳ ናይ ፖለቲካ ክፈጥሩ ስለ ዝደልዩ ዘለው እዩ እዚ ኸዓ ብቁጠባ ደረጃ ንሰምዖ ኣለና በፖለቲካ ደረጃ ድማ ኣብ ክንደይ ግዜ ሰሚዕናዮ በወታደራዊ ደረጃ ድማ ክንሰምዖ ኢና እንኳን እያነሳን ያለነው የወደብ ጥያቄ ጉዳይ አለ ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ ወደብ ባለቤት መሆን አለባት በሚል ነው አማራጭ የማግኘት ብቻ አይደለም ወደብ ከሆነ ፖርት ሱዳንም ላሙም ባይዶዋም በርበራም በሙሉ መጠቀም እንችላለን እነሱ ለማድረግ ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን ይቀር ቦታ ላይ መከላከል የምንችልበት ኢንቨስት ማድረግ ሕጂ እቲ ዘረባ ንሪዮ ዘለና እቲ ዕላማ ናቶም ከዓ ወደብ ዘይኮነ ንሕና ንውንኖ ኣብ ደገ ባሕሪ ክህሉ ኣለዎ ይትሕቶ ሰው
بخمي كوني غل مزح جزالنا بوليتيكاوي قوسخ بخمي كتحاز غل نمنتاي علامه يوز زربازي زمت زولو نزبل حجنو كنري سلازخون كيزي بتدغاغام دمت زولو زربا በህንድ ውቅያኖስ በቀይ ባህር በኤደን ባህረ ሰላጤ በስዊስ ካናል በዚህ የተከበበ ነው እንደዚሁም የአባይ ወንዝ ያለበት ነው ስለዚህ እነዚህ ደግሞ በአለማችን በጣም ተፈላጊ የሆኑ ቦታዎች ናቸውና እነዚህን እንዴት ነው የአፍሪካ ቀንድ ተጠቃሚ ማድረግ የምንችለው እኛ ስንተባበር እኛ ስንነጋገር እኛ ቁጭ ብለን ስንመካከርና ስትራቴጂ ዲዛይን ስናደርግ ነው የህዝባችንም እድገት ማምጣት ምንችለው ብለው ቁጭ ብለው መነጋገር ሲችሉ ነው ብሔራዊ ጥቅሞቻቸው ማስከበር የሚችሉት ኢትዮጵያ አሁን ላይ ሕጂ እንታዩ ተዘረባ እዚ አጀንዳ እዚ ኣብቲ ሕጂ ዘለና መድረኽ ናበይ ገጽና ክወስደና ይኽእል ስለምንታዮም ዝደጋግምዎ ዘለው ኣብ ደገ ባሕር ጥራይ ካይኮነ ድሌቶም ኣብ ዝስምዑ ሕጂ ዓለም 3/4 ውሃ ናት እዛ ውስጥ ተዝቆ ማያልቅ ሪሶርስ አለ ውሃ ሀብት የአሳ ሀብት ሪሶርስ አለ ያንን እንደ ኢትዮጵያ አይነት ላንድ ሎክድ ሀገራት መቋደስ እድላቸው በጣም ሊሚትድ ነው ስለዚህ እሱ ላይ የመሳተፍ እንደ ሰምዓሎም ኣብቲ ባሕሪ ድማ ዝተፈላለዩ ሃብትን ጸጋታትን ኣሎ እዚ ድማ ስለዚህ ትሕልምናቶም ብዙሕ ምዃኑ በዚ ክትፈልጥ so that's a reality እቲ ዘለዎ ኩነታት ሕጂ ንምንታይ ኢና ነምፅኦ ዘለና እስከ ስምዕዎም እቶም ናይ ኣቢ ፕሮፓጋንዲስትስ ኣብ ምንታይ ደረጃ ወዲቖም ከም ዘለው ብክልተ ሰለስተ መንገዲ ክንርኢ ክንፍትን ኢና እዚ ከዓ መቸም ሓደ ነገር ከተንባሃልና ከም ዝኽእል ምግንዛብ የድሊ ሰምሃልንም ጽሁፍ የኤርትራንም አዲስ አዋጅ እንመልከተው እስቲ ወደዛው እየተቃረበን ነው የሚመስለው አንፎርቹኔትሊ በቀደም ሰርተን ነበር እዚሁ ጦርነት ሊፈነዳ ነው ወይ የክተት አዋጅ ይመስላል የዶክተር ሙላቱ ተሾመ ጽሁፍ እርምጃ ወሰዱ አይነት ነገር አዎ የሚል እርምጃ ወሰዱ ያው ዓለም አቀፍ ህብረተሰብ ተጽዕኖ እንዲያሳድር ኢሳያስ አፈወርቂ ላይ ተናግረዋል ግን ከዛ በመለስ መንግስትን የሚተቹ ሰዎች የፌደራል የኛን መንግስት ማለት ነው የኢትዮጵያን የሚተቹ ሰዎች በዶክተር ሙላቱ በኩል አድርጎ የጦርነት ክተት አዋጅ ነው መንግስት ያደረገው የሚል አስተያየት አይቻለሁ ትዊተር ላይ ምናምን የተቃረበ ሕጂ እንታዮም ዝብሉ ዘለው ትኩነታት በአቦ ወገኖም ማለት በወገን ኤርትራ እኮ ከም ይኮነን ብወገኖም ግን ኩናት ይደልዩ ከም ዘለው ዘተንብህ ኩነታት ንርኢ ኣለና ወይ ኩናት ክገብሩ ድሌት ከም ዘለዎም ወይ እውን ናይ ኩናት ድራማ ብምግባር ዝኾነ ይኹን ዓለም ለኻዊ ኣቴንሽን ክረኽቡ ይደልዩ ከም ዘለው ኢና ንርኢ ዘለና ኣነ ሕጂ ክዕዘቦ ከለኹ ነቲ ኩነታት ናብ ኩናት ክደፋፍእ ዝኽእል ነገር ብቐጥታ ንክልቴን ሃገራት ናብ ኩናት ክእትወን ዝኽእል ኩነታት ኣሎ ክብል ኣይክእልኒ ወታደራዊ ምንቅስቃሳት ድዩ ካል ዓይነት ምንቅስቃሳት ዘሎሲ ቀጥታዊ ናብ ኩናት ክሰግራ ይኽእል እየን ዝብል ገምጋም የብለይን ተርዲኹም ኣለኹም ግን ንሳቶም ድሌት ናቶም እንታይ ምዃኑ ንርኢ ኣለና ኤርትራውን መልሲ ይባላ መልሲ ናይ ኤርትራ ከስማዓኩም ብሓፈሻ እዚ ንሪኦ ዘለና ናበይ ንምብፃሕ እዩ ክንዲዚ ሓጎፅጎፅ ዘብሎም ዘሎ ወይ እውን እንታይ እቲ ዕላማ እስከ ብካልእ ገፅካ ክንሪኦ ንእሽተይ ክንሰምዖ ኢና ካብ ሰለስተ ሰባት ክንሰምዕ ኢና እንታይ እቲ ኢንቴንሽን ድሌት ናቶምስ እንታይ እዩ ናበይ ክበፅሑ ስለ ዝደለዩ እዮም ከምዚ ዝብሉ ዘለው ኩናት ክጅምር ከም ዝኽእል እቲ ኣገባብ ዝጥቀምሉ ዘለው እውን ናይ ኩናት ናይ ምጅማር ቅስቃሴ ወይ እውን ባዕሎም ሃሪሞም ነቲ ኩናት ከበግስዎ እናደለዩ ከለው ኤርትራ ትገብሮ ከም ዘላ ገይሮም እዮም ክሸጥዎ ዝፍትኑ ዘለው እዚ ከዓ መጀመርዮም ኣይኮነን ዝገብርዎ ዘለው ናይ መወዳእቶም ድማ ይመስለንን ኩሉ ግዜ ዝጥቀሙላ እዮም ኤርትራ ግን ኣብዚ እዋን እዚ ኣክቲቭሊ ኢንጌጅ ክትገብሮ ወይ እውን ካውንተር ክትገብሮ ነቲ ፎልስ ናራቲቭ ናቶም ወይ እውን ነቲ ናይ ሓሶት ፕሮፓጋንዳ ናቶም መልሲ ንምሃብ ኤርትራውያን ብምሉእ ናጥራ ዘይኮነስ መንግስቲ እውን አክቲቭሊ ይሰርሕ ከም ዘሎ ዘርኢ ምልክታት ንርኢ ኣለና ጦርነቱ የተቃረበ ይመስላል ብለን ሰርተን ነበረ ከጽሁፉ በኋላ የማነ ገብረ መስቀል መልስ ሰጥተዋል ጠቅላላ አድርገው መልስ ሲሰጡ ባለፈው ያላነሳነው ጉዳይ ችግሮች ሁሉ የአፍሪካ ቀንድ ችግሮች የአካባቢ ችግሮች መመንጫቸው ወይ ፈልክረም ሴንተር ማዕከላቸው ኢትዮጵያ ነች ኢትዮጵያ ላይ የሚያጋጥሟት ችግር ሁሉ ወደኛ ማላከክ የለባትም ይሄ ጉዳይ በግድ ከተቻለ በስምምነት ካልተቻለ በግድ አሰብን የወደብ የማግኘት ጉዳይ ነው እስከ ቀይ ባህር ድረስ ለዛ ነው የነገር እየፈለገችን ያለችው አይነት መልስ ሰጥተዋል ቀደም እንዳልከው ጀዋር መሐመድ እንደዚሁ የድርድር እንትን አቅርቧል የሰማሃል
ሰማል እንግዲህ ኮሜንታተር እንበላት እንጂ አክቲቭሊ የሆነ የፖለቲካ ቡድን ወይም ሕጂ እንታይና ንሰምዕ ዘለና እቲ ዘረባ ባዕሎም ክፈጥርዎ ዝደለዩ ድራማ እንዲዮም ዝዛረቡ ዘለው ብወገን ኤርትራ ዝኾነ ይኹን ምልክት ንኩናት ድሌት ከም ዘለዋ ኤርትራ ወይ እውን ንኩናት ዝቕስቅስ ከም ዘለዋ ምልክት የለን ቢገስት ፕሮብለም ናቶም ኣብ ውሽጦም ዘሎ ሽግር ናብ ኤርትራ ከፀግዕዎ ይደልዩ ስለ ዘለው እዩ ዝኻ ክንሪኤና ሓደ ብሓደ ኢትዮጵያ ለምን ወደብና የባህር በር መውጫ ጠየቀች ከሆነ እንዴ ኢትዮጵያማ ዓለም አቀፍ ሕግ ስለሚፈቅድላት የጠየቀችው ዓለም አቀፍ ሕግ ስለሚፈቅድላት እሱ ከሆነ አሁን ምክንያት አድርገው የሚያመጡት የወደብ ጥያቄ የባህር በር መውጫ ከሆነ ዓለም አቀፍ ሕግ ስለሚፈቅድልን በተለያየ የሰጥቶ መቀበል መንገድ የማግኘት ዓለም አቀፍ ሕግ ስላለ ሰጥቶ መቀበል ውስጥ ስላለ ስለዚህ በሰጥቶ መቀበል አልሳተፍም ማለት አንድ ጉዳይ ነው በቃ እኔ አልሳተፍም በሰጥቶ መቀበል እሱ መብታችሁ ነው ስለዚህ ከጠየቃችሁ በሰጥቶ መቀበል ውስጥ ወደብ እንዲኖረን አክሰስ ቱ ዘሲ እንድናገኝ ፍቃድ ዋዕታ እዞም ሰባት እዚኣቶም እምበር ዶ ትእዝኖም ትኽክል ይሰርሕ ዋላ ኣቃኒዩ ከምቲ ንሶም ክሰምዕዎ ዝደልዩ ገይሩ ፊልተር ገይሩ ዘስምዖም ኣነ ይርዳእንን እዩ ጉዳይ ባሕሪ ምስመን ብእንካን ሃባንዲ ወላ ብተንበርክካ ብምልማንዲ ወላ ብገንዘብ ዲ እስካሎት ከም ድሌት መንግስቲ ኤርትራ ግን ከምዚ ዓይነት ዓጀውጀው ከምዘይ ዕደም ሕፅር ዝበለት መልሲ ይብኩም ኣብቲ 2023 ዲ ወላ 23 መወዳእታ ኣብይ ኣሕመድ ንመጀመርያ ብወቅዒ ናይ ኣፍደገ ባሕሪ ድራማ ዝጀመረሉ ኣፍደገ ባሕሪ እንደሊና እንካን ሃባን ገለ ምስ በሉ ኣብ ከምዚ ዓይነት ናይ ሓሸውየን ድራማን መድረኽ ኣይነ ዕደመን ኢና منين وكين يبلو تقرأ كابانا نيو أب كالوكم تدراماتاتكم كتسولي لا تعليات لكم يرترا أبزح الجون زبالته اسكتي زبالته ملسي أين أيوتي حمي موام أجر زبلوم زرلو سمعوا اسكبزي أبزح الجرايو دارجا أتي بروباغندا أب من تاي درجة بتحكم زرلو يرترا كارتاتات كتسالي أزيب زح كابزح حنتي زبكم زرلو يرترا كنت رنفاينا سلازي تي كبساتات ولا تي حدا كفالنا إيرترا أخصم كنبلينا حدا ما أفار كنبلينا إلهم كمزي نجارات يزور على السوشيال ميديا زي نمفلاتو زعكدي أنا نعطيري تدمع كبلية سنيلة إيرترا سكن نسمع وشتاو دليتات كان معوات استصفصفه من ملاقي حصد بريزيدنت إثيوبيا نبر مولاتو تشمه مستفلاليو أهقراويان معكنا الزينا أبزكايدو زررب نتيز توهابو نيرترا نايمي سيطان ديبلوماسيوي تلقايو بزلع لك نتفل السمع زلو أتي أب ديبلوماسيو مديات استوهابو تلقا أبزوبا قرن أفريقا إيرترا بديبلوماسيو مديات سبلل كيتبل نخلو ناي بروباغاندا مسارحات بمقود صارن بزكايو دسنا أمراو كيناتن نيرترا زي مسلا نمهاب زي حبران نمقبان زنكدايو بريزيدنت إثيوبيا نبر مولاتو تشومه كابنا يتمالي قدلت إثيوبيا كام ممهر كم مسعنيا أب حمد من قرقاري ماريسو بريزيدنت إثيوبيا نبر مولاتو تشومه إيرترا أب قرن أفريقيا حدش قيتشت كتولع تداليا مهلوا زخصص أبدنا قاري ناي حسب تغني أبقيس الله أزي عشا دفرت الزملات فانزي بزي حبابة نتكوينات زغسكس حدغنيا الزعباون مشفانن رتعوي نممسالون زحقنايو يا قداس أزم سعوب حقتات كماي حقيق نصرات يوم بأنصارتي أتو ملاتو تشومي كقرب زفتنة زنبوع تدخاتات إيرتران إثيوبيان أبشان تشعتي ميتندس عن شمانتن نابكوينات كأتوا زخالا بحوحات زمرح زنبال سرعات إثيوبيا ناهقراوي قزاعة حقن نتي مقزاعة ودوبات كخبر اللوو زبل مسارة ومتكال حبرة أفريكان بقول عقيسو لولاوي قزاعة إيرترا انتلاي نبادمه عد مرقون كالفوتاتن بحيل قوبيتو بمحازيهم حجي زي أب كالي سمعكم تلويهم سلمن تايو قد نزي سبز مريج أمو نزي ملاتو تشمز بحالنا يقدم بريزنت زنبري مريج أمو نزبل أبزو حيث سمعوني يخون قد أنا نعطي قمقام زراعوه السبزي قديم ديبلوماتنا إثيوبيا يحاده أب تركي نويح عمتا استغمتا وعنقوا تركي زملخ
ምስ ቱርክ ድማ ጥቡቅ ዝምድና ዘለዎ ምዃኑ ዝንገር ኣብ ቻይና ንነዊሕ ዲፕሎማት ዝነበረ ቋንቋ ቻይና ዝመልኽ ምስ ቻይና እውን ጥቡቅ ዝምድና ዘለዎ ምዃኑ ዝንገር እዩ ኣብ ጃፓን ከምኡ ኣብ ብዙሓት ሃገራት ኣምባሳደር ዝነበረ ምስቶም ሃገራት ድማ ዳርጋ ጥቡቅ ዝበለ ዝምድና ክህልዎ ይኽእል እዩ ብምባል ዮም ተሰማዓነት ዘለዎ ክብሪ ዘለዎ ክእመን ዝኽእል ኢሉ ኣብይ ኣሕመድ ካልኩሌት ዝገበሮ ምንቅስቃስ ምዃኑ ዝንገር ዘሎ ኦኬ ሓደ ካልኣይ ኣብዚ ስምዑ ሕጂ ወረናቶም ስለምንታይ ከምኹም ዝገብሩ ዘሎ ላክን ምን የሚል አማራጭ እረፍ ሻቢያ እማጣርፍ ከሆነ ተስካር ነው መረፋል ብሎ ላከው ለማ ለሙሳ ሙሳ ፋቂ ኤርትራ ሄዶ ነበር ሰማችሁ ባለፈው ሄዷል እኮ የአየርላንዱ አምባሳደር ግብጽ በመጣለታ ሙሳ ፋቂ የት ሄዶ ነበር አስመራ ሄዶ ነበር አስመራ ሄዶ ምን ይዞ ነው በእናት ወፍዩ ስንቅና ደብዳቤ ምናምን ኤርትራው ለምን ይኬዳል እስቲ ለምን ይኬዳል ሽማግሌውን አርፈ ተቀመጥ ብሎ ለማስጠቀቅ ካልሆነ በስተቀር የአፍሪካው ኮሚሽን ዋና ኮሚሽነር ማለት ከአፍሪካ ኮሚሽን ከአፍሪካ ህብረት ጋር ምንም ነገር የላትም እኮ ኤርትራ ምንም ሕጂ እንታይ ዝብል ዘሎ ናይ ሕብረት አፍሪካ ኣቦ ወንበር ሙሳ ፋቂ ናብ ኤርትራ ስለምንታይ ከይዱ ይብል ኣሎ ይሄ ካቢነ ሚኒስተር ናይ ኢትዮጵያ ድዩ ወይ እውን ሚኒስትር ቱሪዝም ናይ ኢትዮጵያ ድዩ ኤርትራ ኣካል ሃገር ኣይኮነትን ወይ እውን ኣካል ናይ ሕብረት አፍሪካ ኣይኮነትን ኣቦ ወንበር ናይ ሕብረት አፍሪካ ናብ ኤርትራ እንተኸደ እንታይ ፍሉይነት ኣሎ ወይ ሕብረት አፍሪካ መደበሩ ኣዲስ ኣበባ እዩ እቲ ዘረባናቶም ዘግዶ ሓቂ ነገር ኣሎ እቲ ሕብረት አፍሪካ ክንምንታይ ናይ ኢትዮጵያ ኣጀንዳ ተሳሲ ብፍላይቲ ሙሳ ፋቂ ምስ ኣብይ ኣሕመድ ኣብ ብዙሕ ግብግብ ክብል ይዝረአ ወላ እውን ዓለም ለኻዊ ሕግታት ናጣሓሰ ከሎ ንሱ ይዝረአ ኩሉ ግዜ ዳስዋይ ንሱ ክኸዶ ከሎ ዝኸደ ናብ ኤርትራ ዝኾነ ዲፕሎማስያዊ ሚሽን ስለ ዝነበረ ዘይኮነ መጠንቀቕታ ናይ ኣብይ ኣሕመድ ሒዙ እዩ ናብ ኤርትራ ከይዱ ነይሩ ዝብል ዘሎ ማይ ፒፕል እዚኣ ፅቡቅ ጌርኩም ስምዑኒ እዞም ሰባት እዚኣቶም ይብለኩም ኣለኹ ኢትዮጵያ ዝበሃል ሃገር ማለት እዩ ትምክዕቲ ትዕቢት ሕማቕ ዘረባ ፅቡቅ ኣይኮነን ኣነ ኩናት ዝበሃል ኣይፈቱን እየ ኩናት ክህሉ ድማ ኣይደልን እየ ተርዲኹም ንሎ ኢትዮጵያ ድማ ንህዝቢ ኤርትራ ብዙሕ በደል ዝፈፀመሉ ምዃኑ ኩልና ኢና ንፈልጥ ኣብዚ ሕጂ ኣብ 2025 ኮይነ ክሪኦ ከለኹ ኢትዮጵያ ንኩናት ዓቕሚ ዘለዎ ሃገር ኣይኮነን ኣብይ ኣሕመድ ንኩናት ዓብ ኩናት ንኸካይድ ዓቕሚ ዘለዎ መንግስትን ሃገርን ኣይኮነን ተርዲኹም ንለኹም መናወራ ናይ ኩናት ክገብሩ ኤርትራ ካብ ተበጊሳቶ ዘላ ጉዕዞ ናይ ምዕባለ ንምዕንቃፍ ተዘይኮይኑ ኣጀንዳ ንምፍጣር ተዘይኮይኑ ኣብይ ኣሕመድ ቀዳማይ 3 ዓመት ኣብ ኩናት ናይ ትግራይ እቲ ቶፕ ሰራዊት ናቱ ካሕብትን ኣትይዎ ብምልሻ ናይ ፋኖን ብኻልእ ጭልቅዕ መልክዕን ተደጋጊፉ ዘለዎን ዘይብሉን ሃብቲ ተጠቂሙ ተለቂሑ ተመርቂሑ ነታ ኩናት ናይ ትግራይ ናብ ኣዳም ሓራ መፅኦም ን4 ኪሎ ከኣትወና ደለዩ ንስክላ ድሒኑ ኣሎ ኣብ ስልጣን ኮፍ ኢሉ ድሕሪኡ ሰራዊት ከሰልጥን ኪለ ኢሉ ኣሎ ኦኬ ሰራዊት ትክክለኛ ሰራዊት ንኸተሰልጥን 10 ዓመት እዩ ዘድልየካ ተዋጊኡ ውፅኢት ከምፅእ ዝኽእል ሰራዊት ከተሰልጥን 10 ዓመት እዩ ዘድልየካ እዚ ከዓ ብናይ ኣፍሪካ ብለኩም የሎም ብናይ ምዕራባዊ ዓለም እየ ዝብለኩም ዘሎ ኣብይ ኣሕመድ ንኤርትራ ከፈራርሕ ዓቕሚ ዘለዎ ይኮነ ኤርትራ ሰራዊት ናይ ነዊሕ ዓመት ዝተመልመለ ሰራዊት ኣለዋ ጥራይ ዘይኮነሲ ናይ ወታደራዊ ኣካይዳ ባህሊ ዘለዎ ሃገር እያ ሳዋ ኣካይዳ ናይ ኤርትራ ብሙሉእ ግምት ብምእታው ባህሊ ናይ ወታደራዊ ኣካይዳ ዘለዋ እያ ካብ ስግኣት ናይ ኩናት ድማ ዘይወፀት ሃገር እያ ስለዚ መንፈስ ናይ ኩናትን ስግኣት ናይ ኩናትን ኣብ ዙርያ ስለ ዝነበረ ኤርትራ ድሮ ዕጥቃ ዘይፈትሐ ሰራዊት ዘለዋ ዕጥቁ ክፈትሕ ዕድል ዘይረኸበ ዕጥቁ ክፈትሕ እናተመነየ ከሎ እዮም ነዚ ድራማ ዝፈጥርዎ ዘለዉ ብኻልእ ዘራርባ እንታይ ክብለኩም ኢለ እዚ ዘረባ እዚ ምስ ሰምዐ ገለገለ ህዝቢ ኤርትራ ክርበሽ ወይ ክሽገር ይኽእል ኸውን ዶምቢ ብፍፁም ኢትዮጵያ ዝበሃል ኣብ ዝተፈላለየ መድረክ ዝፈተነና ሃገር እዩ ካብቱ ኣብ ዝተፈላለየ መድረክ ታሪክ ናይ ኤርትራ ኢትዮጵያ ትበሃል ሃገር እያ ፈቲናቶን ህዝቢ ኤርትራ ካብቱ ኩሉ ታሪክ እቲ ዝሓመቐ ግዜ ዘለዎ ግዜ ሕጂ እቲ ዝሓመቐ እየ ዝብለኩም ዘለኹ እቲ ዝሓመቐ ናይ ኢትዮጵያ ሰራዊት ይኹን መንግስቲ ሕጂ እዩ ዘሎ ነዚ ዘረባ ፅቡቅ ጌርኩም ሓቱለይ ስለዚ ናተይ ትምኒት እዚኦም ሰባት እዚኣቶም ዶብ ስለ ዘይብሎም መንግስቲ ኤርትራ ስጉምቲ ክወስድ ክኽእል ኣለዎ ምክንያቱ መንግስቲ ኤርትራ ሰራዊት ናይ ኤርትራ ንኢትዮጵያ ምዛር የድልዮን እዩ ኢትዮጵያ ዝበሃል ተገማሚዑ ዘሎ ሃገር እዩ ጀስት ትክክለኛ ምንቅስቃስ ጥራይ ዘድልዮ መንግስቲ ኤርትራ ድማ ምንጋር ዘድልዮ ኣይኮነን ኣብዚ ክውስን ክኽእል ኣሎ ስጉምቲ ክወስድ ክኽእል ኣሎ ምክንያቱ እዚ መንግስቲ እዚ ኣዲስ ኣበባ ኮፍ ኢሉ ዘሎ መንግስቲ ዕድል እንተረኺቡ እንተተረጋጊዩ ኣይ ስዌር ጋድ ንኤርትራ ክገጥፎ ኣይኮኑን
ውግእ ክገድፊ ይኮን ዓቕሚ ስለ ዘይብሉ እዩ ግዒሩ ትም ክብል ዝኽእል እምበረይ ድሌት 100 ካብ 100 ኣለዎ ናይ ኤርትራ ክወራ how many people ክንደይ ካባኻትኩም ኣብዚ ትሰምዑ ዘለኹም ምሳይ ትሰማም ኣብዚ ሓሳብ እዚኣ ኣብይ ኣሕመድ ኣብዚ ዋን እዚ ወይ እውን ካብዚ ሓለፈት ዓመት ክሳብ ሕጂ ብፍላይ ዓቕሚ ስለ ዝሓፀሮ ኩነታት ናይ ኢትዮጵያ ክቋፀር ስለ ዘይከኣለ እምበር ናይ ኤርትራ ክወርድ every day ዝሓስቦን ዝሓልሞን ከም ዝኾነ ይዝርዳእና እዚ ድማ ኣብ ዝተፈላለየ ኣጋጣሚታት ንሪኦ ኣለና ስለዚ እዚ እንድሕር ኮይኑ እቲ ትሩ ኢንቴንሽን ናቱ ትድሌት ናቱ እንታይ ትፅበላ ኤርትራ ማለት እዩ ክሳብ ዝመፀካ ሰራዊቱ ኣኪቡ ደው ክሳብ ዝመፀካ ኖ ኣብይ ኣሕመድ ኣብ ዝኸፈ መድረክ እዩ ዘሎ ኣብቲ ዝሓመቐ ኩነታት እዩ ዘሎ ፋኖ ዘይተወደበ ሓገዝ ናይ ደገ ዘይብሉ ዝኾነ ይኹን ደገፍ ናይ ዕጥቂ ይኹን ስንቂ ዘይብሉ ድሮናቱን ኣፅዋራቱን ሒዙ ብኣውቶቡሳትን ብመካናይዝን ብታንክታትን ፈኪሩ 2-3 ግዜ ከይዱ ኣበየ ለት ሰራዊት ሃሚ የለን ጠፊዩ ሰራዊት ናይ ኣቢ ማለት እዩ ሸነ ከነጥፎ ኢና ኢሉ ሓንሳብ ሽምጊሉ ሓንሳብ ገለ ገይሩ ሓንሳብ ፍሉይ መጥቃዕቲ ፈንዩ ናቲንግ ኣብ ትግራይ ከንታይ የጋጥም ኣሎ the same story ስለዚ my people እዚኦም ሰባት እዚኣቶም ብኣፎም ክግዕሩ ክእሉ ክዛረቡ ክእሉ ክህድዱ ክእሉ ብተሃዲድ ጥራይ ሓይሎም ኤርትራ ከም ናይ ሎሚ ኩነታት ኢትዮጵያ ዝበሃል ከም ናይ ሎሚ ኣሜሪካ ሸውሃት ናይ ኩናት ኣብ ዝኾነ ይኹን ክሕግዝ ኣብ ዘይክእለሉ ደረጃ እዩ ዘሎ ኣሜሪካ ሓደ ካልኣይ ድማ ኢቨን ራሻ ኣብቲ ዝኸፈ ናይ ኩናት ደረጃ እያ ዘላ ንዝኾነ ይኹን ወታደራዊ ሓገዝ ፍሉይ ክትገብረሉ ትኽእል ዓቕሚ የብላ ድሌት የብላ ሸውሃት የብላ ቻይና ተመሳሳሊ ካልእ ስግኣታት ኣለዉ ስለዚ እዚ ዝዓፍር ዘሎ ሲኹንቲ መንግስቲ ክገብሮ ዝኽእል ናቲንግ ኣነ ዝረኣየኒ ግን ግዜ ክትቦም የብልካ ኤርትራ እንድሕር እዚ ኮይኑ እቲ ኢንቴንሽን ናቶም ሕጂ እቲ ፕሮፓጋንዳ ናቶም ብክልተ መንገዲ ንራእዮ መጀመርያ እንታይ ይብሉ ኣለዎ ስምዑ እዚ ኤርትራ ሃገራዊ ኣዋጅ ክተት ከም ዝኣወጀ ተገሊጹ እቲ ዝወፀ መረዳእታ ከም ዝሕብሮ እቲ ተኣዊጁ ዘሎ ኣዋጅ ትሕቲ 60 ዝኾኑ ወለዲ መንእሰይን ደቂ ኣንስትዮን ክምዝገቡን ታዕሊም ከካይዱን ከም ዝተኣወጀ እዩ ተገሊጹ ኣብ ዝሓለፉ መዓልትታት መንግስቲ ፌደራል ኢትዮጵያ ኣብ ልዕሊ ኤርትራ ዘነጻጸረ መግለፂ እንትህብ ብየማነ ገብረ መስቀል ዝምራሕ ሚኒስትር ዜና ኤርትራ ቀጥታዊ ግብረ መልሲ ከም ዝሃበ ኣይርስዓን ንዝሓለፉ 6 ዓመታት ዝዓበየ ጥምረት ኣብ ቀርኒ ኣፍሪካ መስሪቶም ዝነበሩ ፕሬዚደንት ኤርትራ ኢሳያስ ኣፈወርቅን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ድሕሪ እቲ ስምምዕነት ሰላም ትግራይን መንግስቲ ፌደራልን ግን እቲ ዝነበረ ጥምረት ክልሕልሕን እቲ ሓደ ነቲ ሓደ መግለፂ ክህብን ተራእዮም እዮም እቲ ምትፍናን ክልቲኦም መራሕቲ ሃገራት ኣብ ህዝብታት ኤርትራን ኢትዮጵያን ኩናት ከይልዓል ስጋት ሕዲሩ ከም ዘሎ እየን ማዕኸናት ዜና ምብራቕ ኣፍሪካ ኣብ ምፅብፃብ ዝርከባ ቅድሚ ኣዋርሕ ዶክተር ኣብይ ኣሕመድ ኣብ ከተማ ኣዳማ ኣብ ዝገበርዎ ዑደት ኤርትራ እንድሕር ተንኪፋትና ከም ጋዛ ክንገብር ኢና ዝበሉ እንትኾኑ ኣብ ሶምን ድማ ምስ ጀነራላት እቲ ሃገር ኣብ ዝገበርዎ ኣኺባ ኣብ ዞባዊ ኩነታት ተመያይጥና ንርከብ ብምባል ኣብ ማሕበራዊ ሚድያ መፅሓፎም ዝዝከር እዩ ተሓላቀ ሰብኣዊ መሰላት ኤርትራ ኣብ ዘርግሖ መረዳእታ መንግስቲ ኤርትራ ወታደራዊ ትእዛዝ ከም ዝኣወጀን ትሕቲ 60 ዝኾኑ ዜጋታት ናብ መሰልጠኒ ማእኸል ክኣትዉ ከም ዘለዎም ንሽዱሽተ ዞባታት እቲ ሃገር ትእዛዝ ከም ዘውረድ ተኣዊጁ ዘሎ ኣዋጅ እዚ ዘረባ እዚ ኮንፈርምድ ኣይኮነን ኮይኑ ሓቂ ክኸውን ይኽእል ሓሶት ኣነ ዝፈለጥኮ የብለይን ምክንያቱ እዚኣ ሓበሬታ ከም ዘላታ ከመሓላልፋ ይፈቱ ግን ኣይ ሪሊ ሆፕ መንግስቲ ኤርትራ ተቀዳዲሙ ኣብ ከምዚ ኩነታት ኣይከይድን ኾኑ መንግስቲ ኤርትራ ከም ማኸር ዓቕሚ ዘለኒ ወይ እውን ስልጣን ዘለኒ ሰብ ኣይኮንኩን ሪቶ እየ ዜጋ ስለ ዝኾንኩ ኢትዮጵያ ዝደልይዋ ዘሎ ኤርትራ ኣገን ጅሆ ናይ ኩናት ክትከውን እዮም ዝደልይዋ ዘለዉ ናይ ሪሊ ሆፕ መንግስቲ ኣብ ከምዚ ደረጃ እውን ኣይወድቕ ንኸውን ምክንያቱ ተስፋ ናይ ምዕባለ ክንገብር ዘለና ናብ ኩናት ክመልሱና እዮም ትፍትኑ ዘለዉ ስለምንታይ ኩሉ ነገር ተወንዚፉ ሕጂ እውን ናብ ሰራዊት እንድሕር ክትምለስ ኮንካ ናብቲ ክተት ክትኣቱ ድሕሪ ኮንካ ኢትስ አ ቨሪ ሳድ ሪያሊቲ ሃገር ከመይ ኢላ ካብ ቁጠባ ክትንስእ ስለዚ ኣነ ክድርዮ ዘለኹ ፌክ ኒውስ ክኸውን ከም ዝኽእል ገምጋም ዘለኒ ግን በዚ ዝርኢ እዩ አዲስ አበባ ዝርከብ ኤምባሲኣ ተዓፅኦ ከም ዘላ ተገሊጾም ኤርትራ ኣብ አዲስ አበባ ኤምባሲኣ ተዓፅኦ ዘላ ኣብ መንጎ መንግስታት ኢትዮጵያን ኤርትራን ዝሓለፉ 2 ዓመታት ዝምድነን እናተበላሸወ ዝጸንሐ ናይ ቃላት ኩናት ስዒቡ ምዃኑ ይግለጽ ኣሎ ቅድሚ 7 ዓመታት ኣቢሉ ርክበን ናብ ሕጂ እዚ ፌክ ኒውስ እዩ ምክንያቱ ፌክ ኒውስ ምዃኑ ብኸመይ ፈሊጥና ልክዕ እዚ ሓበሬታ ምስ ወፀ ቢንያም በርሄ ኣምባሳደር ቻርጅድ ኣፌር ናይ ኤርትራ ወኪል ናይ ኤርትራ ኣብ ሕብረት ኣፍሪካ ከምኡውን ወኪል ናይ ቆንስላዊ ሓላፊ ናይ ኤርትራ ኣብ ኢትዮጵያ እዩ ኢሚድየትሊ ፌክ ኒውስ ብምባል ገሊፅዎ I love that thank you Mr. ቢንያም ከም ኣይና እንደሊ ሓሶት ክመፅእ ከሎ ዕምሪ ክትበ የብልካ ትሪእዎ ኣለኹም ሓፂር ግዜ መሰረት ዲ ወላ ጥፍኣት ሚድያ ዝበሃል ያውፅዎ ነዚ ሓበሬታ ኢሚድየትሊ ኩሎም ኮፒ ታታታታ ቪድዮን ገለመለን ፌክ ኒውስ ምዃኑ እቲ ሓላፊ ናይ ኤርትራ ኣብ አዲስ አበባ ዘሎ ባዕሉ ነጊሩ ከሎ still they managed to make these things እዚ ሕጂ እዚ ናይ ሰራዊት ናይ ኤርትራ ክተተኣውጁ ዝብል ዘሎ ድማ እቲ human rights concern ዝብል ኤልሳ ጭሩም ትመርሖ enjoy መስለኒ ንሱ ዘውፅእ ሓበሬታ እዩ
أنا كونفيرم ኣይገበርኩን ዝፈልጥኮ የብለይ ከውን ሓቂ ከውን ክል ሓሶት ኣይፈልጦን ዝፈልጡ ሰባት ኮንፈርም ግበርዎ ኣብዚ አንዳይ መደይለ መንግስቲ ኤርትራ ተወኪስካ ገለመለ ነቲ ውሽጣዊ ጉዳይ ናይ መንግስቲ ኣብ ሚድያ ከምኡ ድሌት የብለን አይ አም ኢንዲፐንደንት ሚድያ ናፃ ዝኾነ ሚድያ ስለ ዝኾንኩ መንግስቲ ኤርትራ ብመንገዲ ወግዓዊ ብቴሌቪዥን ድዩ ብትዊተር ናቱ ድዩ ብገለ ገይሩ እንተውፅይዎ ኣብ ኣኹም ከምፅአ ብውሽጢ ሓቲትካ ገለመለ ምምፃእ ግን ኣይፈቱን ያነ ምክንያቱ ካብ ፓብሊክ ዲስኮርስ ዝወፅእ ጥራይ እምበር ምስጢራዊ ሓበሬታ ከምልቁን ከዝልቁን ዓቕሚ የብለይን ድሌቱን የብለይን እዚ ሚድያ እዚ ናፃ ዝኾነ ሚድያ እዩ መንግስቲ ኤርትራ መግለፂ ተውፅዩ ኣብዚ ከምፅኦ እዩ እንተደየለ ግን ብውሽጢ ኣቲኻ ሄይ እንታይ ኣሎ ገለገለ ናበልካ ምስጢራዊ ሓበሬታታት ምውፃእ ፅቡቅ ናይ መስለን ነታ ኣካይዳ ናይ መንግስቲ ብሓፈሻ እዚኣ ዝብልዋ ዘለው ተስፋ ይገብር ሓቂ ኣይትኸውንን እዚ እቲ ሓደ ክኸውን ከሎ ናብቲ ካልእ ገፅ ድማ እታ ክትሕባእ ትፍተን ዘላ ወይ እውን ኣብ ሚድያ ክትመፅእ ዘይደልይዋ ዘለዎ ድማ እዚኣ እያ ተፈጽመ መጥቃዕቲ ሰራዊት ካብ ዝተዋሃበሉ ወፃኢ ብምዃኑ ብህፁፅ ደው ክብል ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ፀውዖም ብካልእ ገፅ ድማ ሓደ ካብ ላዕለዎት ኣዘዝቲ ሰራዊት ትግራይ ዝኾነ ጀነራል ወድም ቤተም ስልጣን ነቲ ጉባኤ ዘካየደ ጉጅለ ህወሓት ክርከብ ስጉምቲ ተጠናኺሩ ክቕፅል ኢሎም ብሄራውያን ውድባት ትግራይ ድማ እቲ ኣብ ልዕሊ ህዝቢ ዝተጀመረ ምትኳስ ኣትሪረን ብምኹናን ናብ ኣደባባያት ትግራይን ዓለም ለኻዊ መድረኻትን ከም ዝወስዶ ኣፍሊጠን ኣሎም ብውስናት ኣመራርሓ ሰራዊት ትግራይ ዝተሓገዞም ብዚኣ ኣግባብ ማሕበር ግዝያዊ ምምሕዳር ትግራይ ናይ ምፍራስ ስራሕቲ ዘካየድ ዘሎ ኣካላት ካብ ዝተዋሃቦምን ደው ዝበሉን ልኡኽቶ ወፃኢ ስለ ዝኾነ ብኣግኡ ክግተኣክም ዝግብኦ ናይ ምኽተ ሓይል እምበር ናይ ዝኾነ ጉጅለ ናይ ስልጣን ህረፍ ንምምላእ ከም ዘይወፀ ተፈሊጦም ካብ ስርዓት ወፃኢ ማሕበር ግዝያዊ ምምሕዳር ኣብ ምፍራስ ክዋፈር ፍጹም ከም ዘይግባእ እውን ፕሬዚደንት ግዝያዊ ምምሕዳር ትግራይ ብቤት ፅሕፈት ፕሬዚደንት ኣቢሉ ኣብ ዘርግሖ መግለፂ ኣመልኪቶሎም ሕጂ እንታይ ኢና ንርኢ ዘለና ኣብ መንጎቶም ክልተ ጉጅለ ናይ ትግራይ ፖለቲካዊ ነውፂ እንዲ ዝካየድ ዘሎ እቲ ናይ ብረዳ ዝምራሕ ዘሎ ግዝያዊ መንግስቲ ድዮም ገለ ድብልዎ ደለዉ በቲ ሓደ ድማ እቲ ናይ ብደብረፅዮን ዝምራሕ ዘሎ ኣብ መንጎ ክልቲኦም ኣብ ኣዲስ ኣበባ ክሳልቀኒዮም ኣብ ኒዮ ከይዶም ኣብ ዝተፈላለየ ማሕበራት ናይቲ ሃገር ማለት እዩ ነቲ ሓይሊ ንምእካብ ውድድር ናብ ወታደራዊ ጎንፂ ገፁ ይኸይድ ስለ ዘሎ እታ ትግራይ ዘላ ድማ ናይ ኣብዪ ኣሕመድ ማለት እዩ ናይ ኣምሓራ ጉዳይ ካብ ኢዱ ወፃኢ ካብ ዝኾነ ነዊሕ ገይሩ እዩ ኣብ ኦሮምያ ብዙሕ ፀገማት ከም ዘሎ ይፈልጥ እዩ ናይ ትግራይ ድማ ትፍንጀር ኣላ ሕጂ ብካልእ ዘራርባ ኣብዪ ኣሕመድ بين መንገዲ መፅኡ ምስ ኤርትራ ክዋጋእ እንተኮይኑ እኮ እንተወሓደ ሰራዊቱ ኣብ ከባቢ ደቡብ ክመፅእ ክኽእል ኣሎ እንታይ ንክብለኩም ኢለ ኩሉ እዚ ዝግበር ዘሎ ነዚ ኣብ ውሽጢ ሃገር ዝኽየድ ዘሎ ኩነታት ኩሉ እዚ ንሪኦ ዘለና ድማ ኤርትራ እንታይ ክትገብር ትኽእል ሚሊዮን ቻንስስ ኣለዎ ኤርትራ ኣብዚ ጉዳይ እዚ ብቐሊሉ ነቲ ኢትዮጵያ ዝበሃል ናብ ዝበኣሰ ኩነታት ክትወስዶ ናይ ሪሊ ቲንክ ኤርትራ ነዚ ኩነታት እዚ ክትምዝምዞ ዘለዎ ኮይኑ ይስማዓኒ ቅድሚ ሕጂ ኣክቲቭሊ እንተደይ ተፃዊታ ኣክቲቭሊ ክትፃወት ክትክእል ኣለዋ ኢትዮጵያ ካብዚ ሕጂ ዘላቶ ገፅ ክትወፅእ ክትክእል ከተፍቅድ የብላን ኤርትራ እንተዘየለ እንድሕር ኢትዮጵያ ብገለ መንገዲ ሓድነት ወይ ዝኾነ ይኹን ኣብዪ ኣሕመድ ፀብለልትነት ነቲ ኩሉ ኩነታት ከደቃቅሶ ተኽኢሉ trust me the next day ናብ ኤርትራ ገፁ ሓሳባቱ ፕላናቱ ከበግስ ምዃኑ ድሮ ሕጂ እኮ ፕላናቱ ኣበጊስልና ከም ዘሎ በዚና ንርኢ ዘለና ንስማዕ እዮም እዚኦም ሙዱ መጀመርታ ዝተረጋገጥ ትግራይ እዩ ዝደሊ ንዓ እዩ ተቐሊሱ ንዓ እዩ ዋጋ ከፊሉ ኣብ ፀላት ዘሎ መሬት ትግራይ ኣሎ ስለዚ እንዳተራኸብና ክንማየት ክንዘራረብ ቃልሲ ብደገን ብውሽጥን ኮንካ ብሓባር ኮንካ እዩ ዝካየድ ስለዚ ንባዕልና ፃዕዳ ክዳን ዝገበርና TDF ኢና ማለት እዩ እዞም ኣብዚ ዘለና ከም ትሪእዎ ዘለኹም ትማልን ሎምን ተቐየረ ነገር የለን ቅድሚ 2-3 ዓመት ሽዑ ኣብ ታሽሙ ስለ ዝነበረ እዩ ገለገለ ዝብልዎ ነይሮም ዴር ሰይም ብ3 ዓመት ፃዕዳ ክዳን ተኸደንኩ TDF ማለት ህዝቢ ትግራይ ማለት ኣይኮነም ወታደራዊ ሓይሊ ናይ ትግራይ ኦፍኮርስ ወታደር እዩ ነይሩ ልክዕ ምስቶም ኣብ ትግራይ ኮይኖም ውይ ዝብሉ ዝነበሩ እዩ ነይሩ ሕጂ ድማ ዕላማ ናይቲ ብርጌና ሓመዱ ዝበሃል ዘሎ ንርግእቲ ትግራይ ተቃሊሱ ንኸምኡ ተዋዲቑ ይብላ ኣሎ ምስ መን ተዋዲቑ ንኤርትራውያን ኣብ ፌስቲቫላት ዝገብሮ ዝነበረ ዕንወት ማለት ድዩ now we know exactly እንታይ ምዃኑ እቲ ዕላሙ እቲ ዘገርም ግን ብግምጣሉ ብምዃኑ እዩ ክልተ ነገራት ረኣዩ ተጋሩ ድሮ ፈሊጦሞም ኣለዉ እዚኦም እቲ ትግራይ ኣብ ክልተ ተመቒሉ ስለ ዘሎ እዚኦም ናይ ደብረፅዮን ክንፊ ዘለው ስታሊን ዝበሃል ሓደ ካብቲ ትማሊ ንጉስ ናቶም ዝነበረ እዩ ሕጂ ድማ ንሱ ተገጢሙ እምበኣር ሎሚ ኸማ ክትብላ ጀሚርክን ትግራይ ከየትክን ተራእይና ኣለና ክበሃል ጀሚሩ ኣሎ ኣብ ትግራይ እቲ ፖለቲካ ክሳዕ ክንደይ ተፈሊኾም ዘሎ እዚኣቶም ድማ ምስ መን ተፀጊዖም ዘለዉ ምስ ኣቢ ተፀጊዖም እግሪ ኣቢ እናላሓሱ ናበይ ቀሪቦም ኣለዉ ናብቲ ጌታቸው ረዳ ዝኾነ ይኹን ወታደራዊ ዓቕሚ ዘይብሉ ናብዮም ተፀጊዖም ዘለዉ ናብኡ ተፀጊዖም እዮም ክኸዱ እንታይ ኸቲ ኣቢ እንታይ ስለ ዝረኣየ እዩ ዝሕዞም ዘሎ ነዚኦም ሰባት እዚኣቶም እዚያስ ከስምዕዎ ኣብዚ እንታይ ይፍለካ መሲልካ ዶክተር ኣቢ ኦኬ ኣነ ኣፅዋርን ቦታን ዕጥቅን ገለን ክበካ እየ እስኻ ፅባሕ ንጎ ኣብ ኤርትራ ስልጣን ከም ትሕዝ ገብረካ
شعنا عايز خانت أي خات قبل اللي يخبلك كليري مهنياتو ربح يا عالم ربح انت اللي حتى كدكتور ابي نزرب حزي تزراري بنا يملسنا برجن حمود نزرب حزي تزراري واي ملسو دحان بقى عسب كل بقى اينا وي كتقوم يكون ولا عسب كل بوتقينا ون بوعد الى نبو بالسند ابون سند عرب اللي صيل يكون انا وعل كم سرح فلتي ابي منغستي ابي فرم اللي يخبلك شبطون كاس فرم اللي ابزي اقمط اللي يخبلك من يخسخ يخبلك ስለዚህ ተመለሰ በአፍ ተዘራሪውን ኮን ኹልዮም አብ ውዕል ግን አብ ባይታ ተጨበጠ ነገር ተጻፈ ነገር አለ ይለ ግን ያምኒ ናው ደረጃ ግን ከይድ ኸሊ አይከኒ አይብለካይ ከይድ ኸሊ ናብ ሰነድ ናብ ገለ ከይድ ኸሊ አና ካባ ምልክ ከብለሉ ነዝ ወድ ዝብላ ዘሎ አቢ አሕመድ ቆልዓ ክትብለት ኸሊኻ ኢማቹር ደይ ብሱል ነገር ክገብር ዝኸሊ እዩ ክትብለት ኸሊኻ but he's not stupid I mean this guy مسمن يوعل بزعب عبد بحر كزارب اتم سبات كم عينت حوتاتيان زغون سباتنا نردلنا انت زكو كاب هولاند تمال اب سوشيال تعوي سراح كركب زي كعلب هولاند سبت اكيد الدحري سلاز غدا اما داساتنا ايرتراويان حق تختيلهم زخدو زلو حقكم كفرسون زي كله سلاز هرمه انت يلي ابي احمد مسديل كغبر انت سلاز لو يديل كغبرو ابي ايرترا ديق زباله منغسي ايكونن ابي احمد قرن افريقيا ملو زي كله منغسي كفيل زلو قرن افريقيا ملو تاكيبو زي كله كم حجي امريكان حجزتهم زي قالو اب سودان زنبره اب يمن زنبره اب اثيوبيا زنبره سن عفورم زبال كلهم تاكيبو امريكان اوروبا بمولم نحجزو كودقو زي قال منغس خمزلا بيرترا يفلطريم they know ግን ታዩ ሓሶድና ደጋገሞ ኣብ ህውተታም ሳተዎም ኣብዚ ኮለ ካብ ኣፈም ክወፅእ ከሎ ስምዑ ኣብዚ ዝርቡ ኢሎም دحان تسأل استثناءنا زغلو عربينا إسياس ندا تصوروا مسانا زغبل سئل خم نغير يسمبدو اشغار نغيريو سلازي حجي وسخم كومانديت سلازي بلكم ايتفرحنكم لا يقول يوم ግን ጽባሁን እንደሊ ኮና ናት ፕሮቶኮል እንደሊ ናት ስልጣን እንደሊ ኮና ጽባህንኩ አቤት ሰባትን ኮና ኮንደሊ ፕሮፋይል ካ ቢጂና ክንሰርሕ እንደሊ ጽሉላት አይኮናን ስለዚህ ሕጂ ኮሚታት ትርኢ ካብዚ ከባቢ አይ ደሓን ሱስ ይጽናሕ አይ ናትና ደሓን አይተዛረቡ ጽኑዕ ዝባሃል ኣሎ ዋ مشكلة አይተረዳካ እንደ አንበር ንስኻ ሪስክ ይኻንዖም you have nothing to give them مساخات سايلهم حدقا تراي كوردوم زخ ፖለቲካሊ حدقا ሚሊታሪ حدقا كل عينت حدقا يكمص عليهم زخ there's no benefit مساخا كرايو I mean I know pretty much نعم زملكات ጉዳያት ከምዚታት ይከውን ዝኽእል ኣብ ሶሻል ሚዲያ በቃ ብኩሉ ብዝኸድና ስለ ፀንሐና ዘሎ እምበር ክሳዕ ክንዱ ኣገዳስነት ስለ ዘለዎ ኣይኮነን ከም ዝሪእዎ ዘለኹም ኣብ ኤርትራ ዘለዎ ህዝቢ ንሓድሕዱ ተፋቂሩ ኤርትራውያን ኣብ ፌስቲቫል ናይ መታሐት ናይ ኩናማ ክዳንተ ተኸዲኖም ገይገለመለ ምስሉይነት ምስሉያት ህዝቢ ዘሎ ኤርትራውነት ዝበሃል ምስሉይነት ኣብዚ ዓድኻ ኸይድካ ኦፍ ኮርስ ዓዶም ክኸውን ይኽእል እዩ ኣብ ኸይድካ ናይ ካልኦት ሓንሳብ ናይ ዓፋር ክትክደን ሓንሳብ ናይ ካልእ ክትክደን ግን ስኽፍ ዘይብሎም ፖለቲካዊ መርገፂ ዘይብሎም ንህዝቢ ኤርትራ ከቃልሉ ዝኽእሉ ዝነበሩ ሰባት እዮም ጓዝዮም ዝተፀግዑ ኢኻ ትብል ሕጂ ቦታኦም ሒዞም ኣለዉ ምክንያቱ ካብ ትግራይ ክብገስ ዝኽእል ፖለቲካ ናይ ኤርትራ እንታይ ምዃኑ ዕላማ ርዱ እዩ ሕልሚ ዓባይ ትግራይ ከሳስስ ዝኽእል እምበር ካልእ ናይ ኤርትራ ፍሉይ ነገር ከምፅእ ዝኽእል ኣይኮነን ተጋሩ ንባዕሎም ኣይቀደዎምን ኣሎ እዞም ሰባት እዚኣቶም መፅኦም ድማ እንታይ እዮም ከምፅእሎም ዝኽእሉ ሕማም እዮም ከምፅእሎም ዝኽእሉ ሽግር እዮም ከምፅእሎም ዝኽእሉ ፀገም እዮም ከምፅእሎም ዝኽእሉ ባት እንኳዕ እዞም ሰባት እዚኣቶም ጠርኒፎም ናብኡ ኣተዉ ትብሉ ሰባት ኣለኹም እስካብ ኮሜንት ሴክሽን ሓብሩኒ ኣነ ብኣይ ወገን እዞም ሰባት እዚኣቶም ጠቕሊሎም ናብቲ ቦታ ኣብ ትግራይ ኣበይ ክገብሩ ተጋሩ ይቅበልዎም እዮም ኦልሬዲ ሪስክ ምዃኑ ንዖም ይፈልጡ እዮም ዲስ ፒፕል ኣር ሪስክ ንዖም they know እቲ ኩነታት ኣብኡ ኣይኮነን ሰራዊት ክገብሩ ኣብቲ ቦታ እቲ ይረኣዩ ምህላዎም ከማን ሪስክ ከም ዘለዎን ተጋሩ ይፈልጡ እዮም ምክንያቱ እቲ ኩነታት ካብ ግዜ ናብ ግዜ እናተበላሸወ ስለ ዝኸይድ ዘሎ ኣሜን ባዕሎም ከምኡ ኢሎም እዮም ኣብዚ መፅኹም ስጋት ክትፈጥሩ ትኽእሉ ኢኹም ነቲ ከባቢ ሴንሲቲቭ ከም ዘሎ ትፈልጡ ኢኹም እንታይ ንምግባር እዩ ናብቲ ቦታ ትመፁ ዘለኹም ኢሎም ባት again it's too much about these people generally ግን ብዙሕ መንእሰይ ዘሽክዕ ሓሳብ ስለ ዝነበረ ፅቡቕ ዝኾነ መርገፅን መረዳእታን ክህልዎ ዘለዎ ነጥቢ ኮይኑ ስለተሰማዕኒ ሸዓተ ብሄራት ዘለና ህዝቢ ኣስላምን ክርስትያንን ቤተክርስትያን እንዳማርያምን መስጊድን ኣብ ጥቃን ዘብል ህዝቢ ኢና መፂና ንሕና ዓና ይምልከተናን እዩ ዝብል ዘገደሉ ናይ ጁጅ ማጁጅ ናይ ኣስላም ምፅላእ ገለ ንሕና ኤርትራውያን ዓና ይምልከተናን እዩ ኮሚታት you have to stop that ኣስላም ገለገለ ኢልኩም ኣስላም ኣታክ ክትገብሩ ትፍቱኑ ገለ ብጣዕሚ ኢኹም ትገርሙኒ
ናይ بحقهم تقرموني like stop it نحنا I swear to God sometimes I feel like እቶም ዝደን ቆርቁም ዲኹም መጽኹም ዘለኹም ናብዚ ሓደ ጽሓፉኹም ኮይኑ ስማዕና ትብሉ እቶም ዝደን ቆርቁም ዲኹም ኣብዚ ኤውሮጳ ዘለኹም I don't understand you guys ዘለኹ ሃይ ፍሮዴ ካብ ስድራኻን ዝዕቤት ከማሞቕ ገዛኻን ተፈሊኻ ዶ ጥዑም መሲልካዩ ኣበይ እሞ ኢልዎ ከምቲ ደይ ዝበለቶ እቲ ዕልመ ኢኹም ዝገብሮ ዘሎ يا خلينا اسكزي مثل يزارو شيشي حوين اسمرت حفتين تزيوصوس ازي زحلفنا يو خرفحنا برا مخالنا يو حالفنا يس امسروت كو بصحنا لا تحقاقزنا سلازخدنا حجي كن غزانا صقاقينا نمنبرينا زخونا استخاخيلنا كل زدلينا سلازودانا اب تحت سب تغزيوم زنبرو لوانا ابقيعو كوريعوم صدروم زنبرو لغزي اخيلي I'm sorry father امين اسكبلو امين يزدني يزدي أنا جن ودي مسأخون كملس علني زي مسل حجس نتأخاخ بنبرفح ينبلن انت يسترفك لك أخاخ نبعد هاجر تملس السلام عليكم يا أهل البيت كم زخ سمع كلها على اللي دينا يبلون يرم كملس هذا دراما سمعوا بزيها عدقتاتنا لوكالي ترخبوا منها بفلاي مزنا عسى زتاحز حصاوينا قال كله ريفريجريشن معات مزها حالي زلو حجي نوع سبير بارت نختركب بعدنا يفرني تسبير نوع امبورت نختجبركا عين رايي حانت اوردر هارد كارنت تسقم يبلنا بروسيسي كاب حانت هاجر نكون مصوب التامين زشجرنا نيرو حجي من البات حيش خون حجون ان فاكت حشو اي حاشينا له حانت كونتينر عدينا كل ودينا جنزب ترانسفر كوينو نخمصي ابورت كلتا ورح 3 ورح يتحس نيرت راي قيدالو سلاز بحال مالتي زين ميليتاري بيربز وعل كيكون كابي فابريكا تسريحو سر ايتم باي ايتم سيرتيفيكيت سيحتتلو حجي مسكمو بزح تشالنج سي بزلنا جن موديفاينا غبرنا دينا غلنا غبرنا بعقمنا ساستين كنقبر نفتنا لنا هو نسدد خيب كله تمسرح يخوص تمسرح حجي What's your view of the do you see any evidence, for example, of Eritrea supporting Al-Shabaab at this time? It did not come up, and I have seen no evidence of Eritrea supporting Al-Shabaab, no. As a UN person, what's the rationale for the sanctions? The sanctions are to prevent, illicit weapons flows into Somalia, financial flows, and so on. أنت نجر من البات منكسر إيرترا بزلع عليك صرح الله زلوا أبي إيرترا وريدو زلوا جدا بس حزب إيرترا يردوني سلامتاي جدا كبال كلك قليل قال كبيت قالن ديجن عمقتنا توسب زي يردولو فرديهم له إيرترا زخون نجر نخيت جزنا أبدا زوم فابريكاتات ناي دا تاني كان أب ناي بلاستيك أب باتع زلوا يوم نتوم حزب زنقروم زنبرو نعيش نبرت ون انتخون نخجزو نبي إيرترا نخياتو هذا معات مسرح له معات مدنقاي له معات شجر له كالود ما كالود كامباينتاتون كشتوا الكايد اللونيوم إذا نجرزي حزب إيرترا بسفي عسلا زي تجلس له كم زيت منجست تكبر زي ده اللي ديفتن ده اللي وين عقم زي بلو وين تبغى صوت هذا يوسط كوينو تسمع بزعي نعاون تسمع عنه نبرة بزعي زي أبنا أتمنى يت جدان تايون إيرترا هم غيركم عزلهم طب هيلم حتى تاب security council يزي تايلو إيرترا أصوارنا بالشباب كي تسددي زي أكل تشحن 11 جلست زرباي إيرترا مثال شباب زبهار ركب كم زي بالله كاب زرقاقص نويه غير انت سلاز جبرات يتأكيد زلا أبتقراي زنا بركوينات هو حاصل التسعر يتأكيد زلا هو حاصل التسعر معناته نتو كوينات أب عدو زجبر زنبران حماق زجبران أبيو جراي وردت كسب حج كم دليت كاب IMF مع بليونات دولارات وهب الله إيرتراجن كل جزء إذا ما نقص بإيرترا زلوا حزب إيرترا نخيط عمه صبوا غيركم حس أروى سلا زخانة بوليسي كسب حجي عكم زجرا وريد الله تصفى نجبر أبدا دونالد ترامب تكونتات تغير تكونتات تلويت دما نبز بلد مدرك كنقيد حنت نجر كمتا أبدا كلمتكم لكم صنعكم خمسين ريزلنا إذا عمت زيا 2025 منقص إيرترا معرتينا يكونات ورا كاب دبوب كما تزق كاب إثيوبيا زعر زلو نتيجة عزونا يمقبلن قسقاسن نمأنكافيو أنا مثلا نبر زخون يكون كونات كما تسلا زخل كوينا يردعنني نزق عزو نزق تسفو هوا هو نيرترا نمبلشاوي مزقوا يزلو
ስለዚህ እወክ ትከታተለለካ ደገዘልና ወላ ውሽጢ ዘለና ግን ጅሆክ ሕዘና የብሉን መንግስቲ ኤርትራ ድማ I really hope ነቲ መንሰይ ካብቲ ተበጊስዎ ዝነበረ እዚ ናይ ወተሓደራዊ ኩነታት ፀቕጢ መሊሱ ናብቲ ድሕሪት ኣይመልሶ ንኸውን ናይ ብሓቂ እየ ዝብል ዘለኹ ኣብ ኣንጻር ተመሊሱ ግን ከቢድ ክኸውን ማለት እዩ ስለዚ ማዕረ ክንደይ እዞም ሰባት እዚኣቶም ተንኮል ይገብርሎ መንግስቲ ኤርትራ ኣብቲ ናይ ልምዓት መንገዱ ናቱ ኣብኡ ጥራይ ክግስግስ ክኽእል ኣለዎ I think ሰራዊት ናይ ኤርትራ እቲ ዘለዎ ይኣኽሎ ኸውን እዩ ዝብል እምነት ኣለና ኮርስ ኣነ ብማዕዶ ኮይነ ይዛረብ ዘለኹ ነቲ ደገ ዘሎ መንሰይ ግን እንታይ ዝብሎ ጅሆ ናይቲ ኩናት ከይትኸውን ኣንጻር ኤርትራ ሰፊሕ ዝኾነ ፕሮፓጋንዳ እዩ ዝግበር ዘሎ ስምዓዮ ግን ቡ ክትሕፀር የብልካ ዘለካ ፕላናት ኣብ ኤርትራ ስቲል ኢትስ ፖስብል ተስፋ ንገብር ኣብ ዘበነ ዶናልድ ትራምፕ ኣብ ዘበነ እዚ ሕጂ ኣቲና ዘለና መድረክ ከምቲ ቀደም ዝነበረ ናይ ኢትዮጵያ ሸይሸይ ዘብልዎ ዝነበሩ ናይ ዓለም ሓይልታት ከምኡ ዝበሃል የለን ኣብይ ኣሕመድ ድማ ፅርግያ ክሰርሕ ይኽእል ፓላሶ ክሰርሕ ይኽእል ወተሃደራዊ ሓይሊ ግን ሓያል ገይሩ ንኤርትራ ክስግዝ ዝኽእል ወተሃደራዊ ዓቕሚ 5 ዓመት ብውሕዱ ከድልዮ እዩ ክሳብ ሽዑ ድማ ንባዕሉ ንሱ እታ ኣብ ኢትዮጵያ ዘላ ኩነታት 5 ዓመት ከፅንሖ ዝኽእል ኩነታት ዘሎ ይመስለንን በዚያ ጥራይ ንርአያ ናይ ሎም ኣርስቲ ኣብዚ ክውድየ ፕሊዝ ላይክ ግበሩ ሰፖርት ግበሩ ነቶም ኩሎም ሓሳዳት ድማ ኣይትከተልዎም ኣይትስምዕዎም ነቶም ንሃገራውነት ከኸልዑ ዝፅዕሩ ዘለዉ ሓግዙ ደግፉ ብዘይ ገድስ ኣበና ቻነላት ኣለዉ ደገፍኩም ኣይተውሕዱ ምዝያደ ገድፈትኩም ፀሊሙ ቀይሑ ከይትምታ ዓፂሩ ነዊሑ ከይትምቱ በቃ ኸይርዩለይ ንሓመደይ እወንስ ባሕረይ ኣታመንዩ ንታሪኹ ዘርስሕ እንታይ ኮይንዩ ዘይበልዖ ዝጎስሕ ከይመስሎ ንዓሻ ከይመስሎ እዚ ክዝብስ ኣብ መትከል እዩ ዘሎ ኣሙን ቀልቡንወ ዓዲ ዓደይ ትላሎ ስኹዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓዲ ዓደይ ትላሎ ስኹዓ ኩላ ደመይ ባሕረይ ናይ በይነ